ሃሌሉያ። የሱስ ጎይታ እዩ። ብስም ኣቦን ወድን መንፈስ ቅዱስን ናይ መዓልቲ ፕሮግራምና ክንጅምር ኢና። ኩላትና ኣብ መንፈስ ጸሎት ኮይንና ነዚ ክቡር ኣምላኽ ከነምልኾ፣ ከነመስግኖ፣ ልዕል ልዕል ከነብሎ ኢና። ሃሌሉያ። እቶም ዘኽብሩንስ የመስግኑኒ ጽሑፍ እዩ እሞ፣ ንእግዚኣብሔር ኣምላኽ ኣቦ ከም ነኽብሮ፣ ከም ንፈትዎ፣ ከነመስግኖ ከለና ኢና ንገልጸሉ እሞ፣ ብምስጋና ኣብ ቅድሚኡ ክንቀርብ ኢና። ካብ ቃል ኣምላኽ ከንብብ እየ፣ ሓቢርና ክንጽሊ ኢና። መዝሙር ዳዊት 84። ኦ ጎይታ ሰራዊት፣ ማሕደርካ ክንደይ ባህ ዘብላ እየን። ነፍሰይ ንኣጸድ እግዚኣብሔር ትናፍቖን ሃረር ትብሎን ኣላ። ነፍሰይን ስጋይን ንህያው ኣምላኽ እልል ይብሉ። ዑፍ እኮ ቤት ረኸበት፣ ለዃኺቶ እውን ጨቓዊታ እተንብረላ ቤት ረኸበት። መሰውኢታትካ፣ ኦ ጎይታ ሰራዊት፣ ንጉሰይን ኣምላኸይን። ኣብ ቤትካ ዝነብሩ ብፁዓን እዮም፣ ኩሉ ግዜ ይውድሱኻ። ሓይሎም ብኣኻ ዝኾነ፣ ብልቦም መንገድኻ ዝሓስቡ ሰባት ብፁዓን እዮም። ብለሰ ብኽያት ክሓልፉ ከለዉ፣ ዓይኒ ማያት ይገብርዎ። ዝናም ኣዝመራ እውን ብበረኸት ይኸድኖ። ካብ ሓይሊ ናብ ሓይሊ ይኸዱ፣ ካብ ጽዮን ኣብ ቅድሚ ኣምላኽ ይቖሙ። ወእግዚኣብሔር ኣምላኽ ሰራዊት፣ ጸሎተይ ስማዕ፣ ወኣምላኽ ያዕቆብ ጽን በል። ኣታ ዋልታና ዝኾንካ ኣምላኽ ርአ፣ ገጽ ቅቡኣትካ እውን ጠምት። ካብ ሽሕሲ ሓንቲ መዓልቲ ኣብ ኣጸድካ ትሓይሽ እያ እሞ፣ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሓይሽ። እግዚኣብሔር ኣምላኽሲ ጸሓይን ዋልታን እዩ እሞ፣ እግዚኣብሔር ጸጋን ክብርን ይህብ። ነቶም ብቕንዕና ዝመላለሱ ሰናይ ዘበለ ኣይከልኦምን እዩ። ኦ ጎይታ ሰራዊት፣ ኣባኻ ዝውከል ሰብ ብፁዕ እዩ። ኣሜን። ክንጽሊ ኢና ሕጂ። ካብ ሽሕ ሓንቲ መዓልቲ ኣብ ገጽካ ትሕሸኒ እሞ፣ ኣብ ድንኳን ረሲኣን ካብ ምንባርሲ ኣብ ቤት ኣምላኸይ ሓላው ደገ ምዃን ይሓይሽ ኢሉ ቃል ኣምላኽ። ወእግዚኣብሔር ኣምላኽ ኣቦ፣ እንሆ ጎይታዬ መጺና ኣለና። ሎማዓንቲ እግዚኣብሔር ብመንፈስካ ክትረድኣና፣ ብመንፈስካ ምሳና ክትከውን፣ እግዚኣብሔር ብመንፈስካ ከተበርትዓና። ኦ ቅዱስ ኣምላኽ፣ እንሆ ጎይታ ኣብ ቅድሜኻ ኣለና። ብወድኻ ብየሱስ ክርስቶስ ስም ንጽሊ ኣለና። እግዚኣብሔር ኣምላኽ ኣቦ፣ ኣምላኸይ፣ ምስጋናና ኣብ ቅድሜኻ ቅቡል ክኸውን፣ ኣምላኽ ኣቦ፣ ምስጋናና ብሓቂ ኣብ ቅድሜኻ ቅቡል ክኸውን፣ ንዓኻ ዝኸውን መስዋእቲ ከነቕርብ ጎይታ፣ ባህ ዝብለካ ዕጣን ክንዓጥነልካ እግዚኣብሔር። ወኣምላኽ ንስኻ ኣዚኻ ክቡር ኢኻ፣ ኣዚኻ ዓብዪ ኢኻ እግዚኣብሔር። ኣምላኸይ፣ ንዕቤትካ ኣይንገልጾን ኢና፣ ንክብርኻ ኣይንገልጾን ኢና። ጎይታየ፣ ኣይንበጽሖን ኢና ጎይታ። ንስኻ ልዕሊ ምርዳእና ኢኻ፣ ኪኖ ቃላትና ኢኻ እግዚኣብሔር። ንስኻ ግን መጺና ኣለና ጎይታ። ኣምላኸይ፣ እንሆ ኣብ እግርኻ ተቐሚጥና እግዚኣብሔር፣ ንዓኻ ከነመስግን፣ ንዓኻ ክንዓጥን ጎይታ፣ ንዓኻ ክንዓጥን እግዚኣብሔር ኣብ ቤትካ ተኣኪብና ኣለና። እንሆ እግዚኣብሔር፣ ካብ ዝወዓልናዮ፣ ካብ ዝቐነናዮ ኩሉ ጎይታ፣ ብመንፈስካ ብጸጋኻ ረዲእካ ደጊፍካ ጎይታ፣ ኣብዚ ቤት እዚ ኣኪብካና ኣለኻ እሞ፣ እንሆ ቅዱሳንካ ኣብ ቅድሜኻ እግዚኣብሔር ንዓኻ ክንሰግድ፣ ንዓኻ ክንዓጥን እግዚኣብሔር፣ ንዓኻ ከነመስግን ጎይታ፣ ንዓኻ ከነኸብር እግዚኣብሔር ኣምላኽ ኣቦ። ወኣምላኸይ፣ ንስኻ ዓብዪ ኢኻ፣ ውዕለታትካ ንዓና ዓብዪ እዩ እግዚኣብሔር። መስተንክር እዩ ንስኻ ዝገበርካዮ ንዓና እግዚኣብሔር። ምስጋና እኳ ይውሕደካ እዩ ጎይታ፣ ምስጋና ይውሕደካ እዩ እግዚኣብሔር። ሃሌሉያ። ህይወት ምስ ተረፉ ዝሃብካና ኣምላኽ፣ ንዘለኣለም ትነብር ህይወት ዝሃብካና ጎይታ፣ እንሆ ካብ ሞት ናብ ህይወት ዝመለስካና እግዚኣብሔር ኣምላኽ ኣቦ፣ ህይወት ዝሃብካና፣ ብጥዕና ተንብረና፣ ብደሓን ተንብረና፣ ብሰላም ተንብረና እግዚኣብሔር። እንሆ እግዚኣብሔር ኣምላኽ ኣቦ፣ ኩላትና ውሉዳትካ ኣብ ቅድሜኻ ኣለና። ንስምካ ልዕል ከነብሎ፣ ንስምካ ከነኽብሮ እግዚኣብሔር ኣምላኽ ኣቦ። እንሆ ጎይታየ ብወድኻ ብየሱስ ስም ኣምላኸይ ቅቡል ክኸውን ምስጋናና ጎይታ ኣብ ቅድሜኻ ኣለና። እግዚኣብሔር ይግባኣካ እዩ፣ ይግባኣካ እዩ ጎይታ። ብሓቂ ካብ ዝወዓልናዮ ኣብ ቤትካ ይሓይሽ። እግዚኣብሔር ኣምላኽ ኣቦ ካብ ዝቕንናዮ ኣብ ቤትካ ይሓይሽ። ጎይታ ካብ ኩሉ እንሪኦ፣ ካብ ኩሉ እንሰምዖ እግዚኣብሔር ኣምላኽ ኣቦ፣ ጎይታ ካብ ኩሉ ነገር ናትካ ይዓቢ፣ ናትካ ይበልጽ እግዚኣብሔር። መንፈስካ ይበልጽ ጎይታ፣ መንፈስካ ይበልጸና እግዚኣብሔር። ሃሌሉያ። ኣምላኸይ ብመንፈስካ ንደልየካ ኣለና። መንፈስካ ንደልዮ ኣለና እግዚኣብሔር ኣምላኽ ኣቦ። ንሆ ንኹላትና ከበርትዓና ዝኽእል፣ ከተስኣና ዝኽእል፣ ክሕድሰና ዝኽእል መንፈስካ እግዚኣብሔር ኣምላኽ ኣቦ ንደልዮ ኣለና። ጎይታዬ መንፈስካ የድልየና ኣሎ። ሃሌሉያ። ኣምላኽ ኣቦ ከነመስግነሉ ንኽእል መንፈስካ ጎይታ፣ ንዓኻ ከነኽብረሉ ንኽእል መንፈስካ ህያው ኣምላኽ። ብዘይ መንፈስካ ምንም ክንገብር ኣይንኽእልን ኢና እሞ ጎይታ፣ ቅዱስ መንፈስካ እግዚኣብሔር ኣብዚ ጉባኤ የድልየና ኣሎ። ቅዱስ መንፈስካ፣ ሃሌሉያ፣ እንታ ቅቡእና ዝኾንካ፣ ልዕሊ ኩሉ ዝኾንካ ጎይታ፣ ልዕሊ ኩሉ ዝኾንካ እግዚኣብሔር ኣምላኽ ኣቦ። ሃሌሉያ፣ ኢየሱስ ተባረኽ እግዚኣብሔር ኣምላኽ ኣቦ። ብሩኽ ኢኻ ብሓቂ ንስኻ፣ ዓብዪ ኢኻ እግዚኣብሔር፣ ዓብዪ ኢኻ ጎይታ። ሃሌሉያ። ሪማላሞ ማሳንተ ሄሌማረላሞ ክሬሌ ሪማላሞስ ሄሌማረላሞ ክሬሌሞ ሳንተ። ሃሌሉያ። ሃሌሉያ። ጎይታ የሱስ ክበር ንስኻ ጎይታ፣ ክበር ንስኻ እግዚኣብሔር ኣምላኽ ኣቦ፣ ክበር እግዚኣብሔር። ሃሌሉያ። ብሓቂ ክኸብር ዝግብኦ ኣምላኽ እዩ ዘለና፣ ክምስገን ዝግብኦ ኣምላኽ እዩ ዘለና። ልዕል ልዕል ክብል፣ በቃ ልዕሊ ኩሉ ክረአ፣ ልዕሊ ኩሉ ተኸቢሩ ክረአ፣ በቃ ልዕሊ ኩሉ፣ ልዕሊ ሕቶታትና፣ ልዕሊ ዝኸብደና፣ ልዕሊ ኩሉ ንሰምዖ እግዚኣብሔር በይኑ ክኸብር ዝግብኦ ኣምላኽ እዩ። ሃሌሉያ። እንሆ ብህድኣት ኣብ ቤትካ ክንነብር እግዚኣብሔር ትረድኣና። እቲ ድግፈና ኣምላኽ ንባርኸካ ኣለና፣ ንባርኸካ ኣለና የሱስ። ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ ወሊድካ እንዲኻ ብሞትካ፣ ፍረ ጻዕርኻ እንዲ ናይ ደምካ፣ ስለይ ዝወዓልካ ኣብ መስቀል ቀራንዮ፣ ስለዚ እንድያ ነብሰይ ንስምካ እትዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ የሱስ ብባህሪኻ። ሃሌሉያ፣ ሃሌሉያ፣ ሃሌሉያ። ስለቲ ፍቕሪ ዝኾነ የሱስ ከኣ ከነመስግኖ ኢና። ስለቲ ዝተሓርደልና ገንሸል፣ ስለ ዝተዋህበና ደም፣ በቃ ስለ ዝተኸፍለልና ዋጋ። ወኣምላኽ ኣቦ፣ ስለ ወድኻ የሱስ ክርስቶስ ከኣ ንባርኸካ ኣለና ጎይታ። ነዕብየካ ኣለና እግዚኣብሔር፣ ንዘለኣለም መተዓረቒ ስለ ዝሃብካና። እንሆ እቲ ኣብ መንጎናን ኣብ መንጎኻን ዝነበረ ከልካሊ ቀጽሪ ከፍርስ ብቑዕ ኮይኑ ዝተረኽበ የሱስ ነመስግነካ ኣለና። ጎይታ፣ ስለቲ ብቑዕ ዝኾነ ደም፣ ጎይታዬ፣ ስለ ምንጻህና ብቑዕ ዝኾነ ደም፣ እንሆ ኣብ ቅድሜኻ ከምዚ ኢልና ክንቀርብ እግዚኣብሔር፣ ኣቦ ኣለና ክንብል ጎይታ፣ ክንጽውዓካ እግዚኣብሔር፣ ንዓኻ ከነመስግን፣ ንዓኻ ከነኽብር ጎይታ፣ ኣብ ቅድሜኻ ደው ክንብል እግዚኣብሔር ብቑዓት ዝገበርካና ጎይታ፣ ብወድኻ ብየሱስ ነመስግነካ ኣለና። ብወድኻ ብየሱስ ነኽብረካ ኣለና እግዚኣብሔር። ኩነታትና ሓሊፍና እግዚኣብሔር ኣምላኽ ኣቦ፣ ኣምላኸይ፣ ኩሉ ነገር እግዚኣብሔር ናትካ ነገር ዓብዪ እዩ ንብል ኣለና። ኣምላኸይ፣ ስለቲ ዝተኸፍለ ደም ንዓኻ ነመስግን። ጎይታ፣ ክትምስገን ይግብኣካ እዩ እግዚኣብሔር። ወኣምላኽ ኣቦይ፣ ንዓና በቃ ብቑዓት ጌርካና ኢኻ፣ ብዋጋ ዓዲግካና ኢኻ። ወኣምላኽ ኣቦ፣ ንስኻ ክትከብር ይግብኣካ እዩ ስለዚ ነገር እዚ። ሃሌሉያ። ስለ ተፍቅሮ ወድኻ፣ ስለቲ ሓደ ዝኾነ እንኮ ዝኾነ በቃ ገንሸል ዝገበርካዮ እግዚኣብሔር ነመስግነካ ኣለና። ነዕብየካ ኣለና እግዚኣብሔር። ጎይታ፣ ስለ ተፍቅሮ ወድኻ ክብርን ዕቤትን ንዓኻ ይኹን። ክብርን ዕቤትን ንዓኻ ይኹን እግዚኣብሔር። መዓልታትና ዝባረኽካዮ፣ ህይወትና፣ ዘመንና ብኡ ጌርካ ዝባረኽካዮ ተመስገን። ክብርን ምስጋናን ንዓኻ ይኹን እግዚኣብሔር። ክብርን ምስጋናን ንዓኻ ይኹን ጎይታ። ክብርን ምስጋናን ንዓኻ ይኹን። ከምዚ ኢልና ኣብ ቅድሜኻ ክንቀርብ ብቑዓት ዝገበርካና ኣምላኽ ተመስገን። ሓቢርና ኸኣ ክንጽሊ ኢና። ንኣምላኽ ካብ ኩሉ ንዓኻ ከየርእየና ዝኽእል ሎማዓንቲ ካብ ቅድሜና እግዚኣብሔር ክትኣልዮ ብወድኻ ብየሱስ ስም እግዚኣብሔር ኣምላኽ ኣቦ ኣብ ቅድሜኻ ክንቀርብ ኢና። ጎይታ ብሓባር ኮይንና ክንጽልዮ ኢና ነቲ ጸሎት። ኣምላኽሲ በቃ ሎማዓንትስ ንበይኑ ጥራሕ ርኢና ክንወጽእ መታን፣ ንበይኑ ጥራሕ ረኺብና ክንወጽእ መታን፣ ካልእ ንዕኡ ከይንርኢ ዝኽውለና ዘበለ፣ ንዕኡ ከይንርኢ ዝጋርደና ዘበለ ኩሉ ኣብዚ ቤት ሓርነት፣ ኣብዚ ቤት ሰላም፣ ኣብዚ ቤት ዕረፍቲ መጺና ምስ ካልእ ተራኺብና ከይንወጽእ መታን ክንጽሊ ኢና። ምስ ሓደ ኣምላኽ በቃ፣ ምስ ህያው ዝኾነ መንፈስ ጥራሕ ተራኺብና ክንወጽእ። በቃ ገጽ ንገጽ ምስ እግዚኣብሔር ተረኣኢና ክንወጽእ መታን ክንጽሊ ኢና። ሎሚ ምእታውና ከም ምውጻእና ከይከውን፣ ምናልባት ብድኻም መጺና ንኸውን፣ ብብዙሕ ተስፋ ምቑራጽ ወይ ካብ ብዝኾነ ነገራት ሓሊፍና መጺና ንኸውን። ካብዚ ቤት እዚ ግን ንእግዚኣብሔር፣ ነቲ ኣቦ ተስፋ ዝኾነ፣ ነቲ ህያው ኣምላኽ ረኺብና ብመንፈሱ ደልዲልና መታን ክንወጽእ፣ ንኣምላኽ ሎማዓንቲ ምስ መንፈስካ ምርኻብ ይኹነለይ። ኣብ ቃልካ መንፈስካ ክረኽቦ፣ ኣብ መዝሙር መንፈስካ ክረኽቦ፣ በቃ ኣብ ኩሉስ ምስ መንፈስካ ክኸውን እግዚኣብሔር ኣምላኽ ኣቦ። እነሆ ሕብረት ክገብር ምስ መንፈስካ እግዚኣብሔር ይጽሊ ኣለኹ። ጎይታ፣ ስለ ማንም ሰብ ኣብዚ ዝመጽእ እግዚኣብሔር፣ ስለ ኩሎም ውሉዳትካ እግዚኣብሔር ኣምላኽ ኣቦ እጽሊ ኣለኹ። እግዚኣብሔር ኣምላኽ ኣቦ፣ ከምቲ ዝመጸናዮ ከይንወጽእ እግዚኣብሔር፣ ብመንፈስካ ተዓጢቕና እግዚኣብሔር፣ ደልዲልና መታን ክንወጽእ እግዚኣብሔር፣ ሎሚ ብምልኣት መንፈስካ ይገለጽ። ብሓይሊ መንፈስ ቅዱስ ይዕየ ኩሉ፣ ዘገልግል ዘበለ ኩሉ እግዚኣብሔር፣ ብቓል ዘገልግለና፣ ብመዝሙር ዘገልግሉና እግዚኣብሔር ኣምላኽ ኣቦ፣ ቅዱስ መንፈስካ ሒዞም ይምጽኡ። ቅዱስ መንፈስካ ተዓጢቖም ይምጽኡ እግዚኣብሔር። ብሽም የሱስ እግዚኣብሔር ኣምላኽ ኣቦ፣ ንተስፋ ዝኸውን፣ ንእምነት ዝኸውን፣ በቃ ንሓጎስ ዝኸውን ቃልካ ይምጻእ ብሽም የሱስ። እግዚኣብሔር ኣምላኽ ኣቦ፣ ከምኡ ክትገብሮ ንጽሊ ኣለና። ብወድኻ ብየሱስ ስም ንጽሊ ኣለና እግዚኣብሔር ኣምላኽ ኣቦ። እንሆ ዝደኸመት ነፍሲ በርቲዓ ክትወጽእ፣ ዝተሓለለት ነፍሲ እግዚኣብሔር ተስፋ ረኺባ ክትወጽእ፣ እንሆ እግዚኣብሔር ህይወት ዘይረኸበ ሰብ ተመጸ እግዚኣብሔር ህይወት ረኺቡ ምስ የሱስ ተራኺቡ ክወጽእ ብሽም የሱስ ንጽሊ ኣለና። ጎይታዬ፣ ነዚ ጉባኤ እዚ ብመንፈስካ ግለጾ። ብመንፈስካ እግዚኣብሔር ኣምላኽ ኣቦ ምልኣዮ ጎይታ። ይኹን ከምኡ እግዚኣብሔር፣ ይኹን ከምኡ እግዚኣብሔር፣ ኣብ ምእካቦም መንፈስካ ከም ዘፍሰስካሎም እግዚኣብሔር ኣምላኽ ኣቦ፣ እንሆ ብሓይሊ መንፈስካ ክወጹ ከም ዝገበርካዮም እግዚኣብሔር፣ እንሆ ነባሪ ዝኾነ ርስቲ መታን ክረኽቡ ሓይልኻ ዘዕጠቕካዮም፣ መንፈስካ ዘዕጠቕካዮም፣ እንሆ እግዚኣብሔር ሎሚ እውን ከምኡ ክትገብር ጎይታ፣ መንፈስካ ከተዕጥቐና እግዚኣብሔር እጽሊ ኣለኹ። ቅዱስ መንፈስካ ጎይታ ንደልዮ ኣለና። ህያው ዝኾነ መንፈስካ እግዚኣብሔር ኣምላኽ ኣቦ፣ ሎሚ ከም ትማሊ ከይትኸውን ጎይታ፣ ሎሚ ከምቲ ትማሊ ዝፈለጥክዋ ነፍሰይ ከይትኸውን ብሽም የሱስ ጎይታ፣ እንሆ በቲ ዘለኣለማዊ ምኽርኻ ነፍሰይ ክፈልጣ፣ በቲ ዘለኣለማዊ ዝኾነ ቃልካ ነፍሰይ ክፈልጣ እግዚኣብሔር፣ ሎሚ ቅዱስ መንፈስካ ረኺበ ክወጽእ፣ ህያው መንፈስካ ረኺበ ክወጽእ እጽሊ ኣለኹ ጎይታ። እንሆ እግዚኣብሔር ኣምላኽ ኣቦ፣ ዎ ቅዱስ ኣምላኽ፣ ብሓቂ ንስኻ ህያው ኢኻ፣ ኣይትበቅቕን ኢኻ ጎይታ። ንዝጸለየ ሓለፍ ዝበለ ትህቦ ኣምላኽ፣ ንዝደለየ እግዚኣብሔር ኣብዚሕካ ትባርኽ ኣምላኽ ኢኻ እሞ፣ ልዕሊ ኩሉ መንፈስካ ንደልዮ ኣለና ጎይታ። ጸጋኻ ንደልዮ ኣለና እግዚኣብሔር፣ ቅብኣትካ ንደልዮ ኣለና እግዚኣብሔር። ንዝነቐጸ ዓጻጽምቲ እግዚኣብሔር ጠሊ ክትገብር ጎይታ፣ ቅዱስ ዝኾነ ቅብኣትካ ንደልዮ ኣለና። ሃሌሉያ። ቅብኣትካ የድልየና ኣሎ ጎይታ ሎማዓንቲ። ጸጋኻ የድልየና ኣሎ እግዚኣብሔር ኣምላኽ ኣቦ። ኖ እግዚኣብሔር፣ ንሕናሲ፣ ሃሌሉያ፣ ካብ ድኻም ዘበለ፣ ካብ ሓጢኣት ዘበለ፣ ኩሉ ካብ ክፉእ ሓሳብ፣ ኩሉ ካብ ሰይጣናዊ ሓሳብ፣ ኩሉ ናይ ዓለም ዘበለ ኩሉ እግዚኣብሔር ዘውፃና ጸጋኻ ንደልዮ ኣለና፣ ንደልዮ ኣለና እግዚኣብሔር ኣምላኽ ኣቦ። ሃሌሉያ። ነገራት ከይመልኩና፣ ነገራት ከይዕንቅፉና እግዚኣብሔር ጸብለል ኣቢሉ ከውፀና ዝኽእል ጎይታ፣ ልዕሊ ኩሉ ከስፍረና ዝኽእል፣ ምስ ሓሳብካ ምስ ቃልካ ክንነብር ዝገብረና ዝኽእል ጎይታ፣ ህያው ቅዱስ ዝኾነ መንፈስካ ንደልዮ ኣለና ጎይታ። ኣብ ነፍሲ ወከፍ ጎይታ፣ ኖ እግዚኣብሔር፣ ኣብ ኣዋልድካን ኣወዳትካን ሎሚ ብሽም የሱስ መንፈስካ ከተፍስስ፣ መንፈስካ ከተፍስስ ብሽም የሱስ ንጽሊ ኣለና ጎይታ እግዚኣብሔር ኣምላኽ ኣቦ። ሃሌሉያ። ጎይታ ንስኻ ትኽእል ኢኻ፣ ትኽእል ኢኻ እግዚኣብሔር፣ ትኽእል ኢኻ። ሃሌሉያ። ከም ሓሳብ ካብ መጽሓፍ ቅዱስ ክንጽሊ ኢና። ሃሌሉያ። ሬማላሞ ማሰንታ። ሃሌሉያ፣ ሃሌሉያ። ሎሚ እግዚኣብሔር መንፈሱ የድልየና ኣሕዋተይ። ብዘይ መንፈስ ኣምላኽ ምንም ክንገብር ኣይንኽእልን ኢና። ምንም ክንዓይ ኣይንኽእልን ኢና። ምናልባት ክንባረኽ ንኽእል ንኸውን፣ ግን ኣይኣኽለናን እዩ፣ ኣይኣኽለናን እዩ ኣሕዋተይ። ካብ መጽሓፍ ዘፍጥረት ክንጽሊ ኢና። ያዕቆብ እንታይ ኢሉ? ሃሌሉያ። ሎሚ እንታይ ኢልዎ ያዕቆብ? ከይባረኽካንሲ ኣይገድፈካን ኢልዎ። ድሮ ዝተባረኸ ሰብ እዩ ነይሩ ያዕቆብ። ድሮሲ ብኩሉ እዚ ስጋዊ ነገር ንብሎ ዝረኣዮ፣ በቃ ዝጨበጦ፣ ኩሉ ዘለዎ ዝተባረኸ ሰብ እዩ ነይሩ። ግን እንታይ ኢልዎ ንጎይታ? ከይባረኽካንሲ ኣይገድፈካን ኢልዎ። ሎማዓንቲ ኸ ንእግዚኣብሔር በቃ ከይተንከፍካኒ ኣይገድፈካኒ። ታሪኽ ከነንብቦ፣ ያዕቆብ 11 ደቁን ጥሪቱን ኣንስቱን ኩሉ ንብረቱን ንሩባ ያባቕ መሰሳገረ ብለና። መሰሳገረስ በይኑ ተቐመጠ ይብል። በይኑ ተቐመጠ። ሽዑ በይኑ ምስ ተቐመጠ ሓደ ሰብኣይ እዩ ረኺብዎ። እቲ ሰብኣይ እግዚኣብሔር ምዃኑ ንፈልጥ ኢና። ሽዑ ኸዓ ተቓሊስዎ። እንታይ ኢልዎ? ምስ ኣምላኽን ምስ ሰብን ተቓሊስካ ስዒርካ ኢኻ እሞ ሎሚ፣ ሃሌሉያ፣ እስራኤል እምበር ያዕቆብ ኣይክትበሃልን ኢኻ። በቃ ደጊምሲ ንስኻስ እቲ ተስፋ ኢኻ። ሃሌሉያ። እቲ ዘርኢ ክትቅጽሎ ኢኻ። ሎሚ ዓመታትካ ኣብ መግዛእቲ፣ ዓመታትካ ኣብ ዘይጠቅም ነገር ዝሓለፋ ከብቅዕ እዩ። ሃሌሉያ። እቲ ነብርሃም ዝተዋህበ ተስፋ ኣሕዋተይ፣ እቲ ይስሐቅ ዝቐጸለ ተስፋ ሎሚ ያዕቆብ ክወርሶ እዩ። ኣሜን። ሃሌሉያ። ሎሚ ታሪኸይ ተለዊጡ ክወፅእ እየ ካብዚ ቤት እዚ። ሎሚ ከምቲ ትማሊ ዝባረኽካኒ ኣይኣኽለንን እዩ ክንብሎ ኢና። ምናልባት ብስጋ ጥራሕ ተባሪኸ ክኸውን ይኽእል እየ። ምናልባት ነገራተይ ብስጋ ዓብዪ ክኸውን ይኽእል እዩ። ሎሚ ግን ካብ መንፈስ ኣምላኽ ዝኾነ በረኸት የድልየኒ ኣሎ። ንመንነተይ ዝልውጥ በረኸት፣ ንኹነታተይ፣ ንምርድአይ፣ ንሓሳበይ ዝልውጥ በቃ። ሃሌሉያ። ሎሚ ያዕቆብ ከምኡ እዩ ኮይኑ ኣሕዋተይ፣ እቲ ታሪኽ ንፈልጦ ኢና ኩላትና። ዘመኑ ኣብ ምግዛእ ኣሕሊፍዎ በቃ። ሓንሳብ ነንስቲ ክግዛእ፣ ሓንሳብ ብገለ ክግዛእ፣ በቃ ብዘይከውን ነገራት ኣሕሊፍዎ። 20 ዓመት ኣብ ኮለል፣ 20 ዓመት ኣብ ከርተት ኣሕሊፍዎ። ሃሌሉያ። እንታይ ገይሩ ግን? ነንስቱ ኢሉ ንጥሪቱ እቶም 11 ደቁ ኣሳጊርዎም ኢልና። ሎማዓንቲ ብሽም የሱስ ኩሉ እቲ ናትና ንብሎ ዝሓዝናዮ ዘበለ ኣሳጊርና ምስ እግዚኣብሔር ጥራሕ ምርኻብ ክኾነልና፣ ምስ እግዚኣብሔር ጥራሕ ምግጥጣም ክኾነልና። ሃሌሉያ። ምስ መንፈስ ኣምላኽ፣ ምስ ኣምላኽን ምስ ሰብን ተቓሊስካ ስዒርካ ኢኻ እሞ ኢልዎ። ደጊም እስራኤል እምበር ያዕቆብ ኣይክትበሃልን ኢኻ። ደጊም እቲ ኣምላኽ ዝበለኒ እምበር ኣነ ኣይከውንኔ። ደጊም እቲ መንፈስ ኣምላኽ ኣብ ልዕለይ ዝገብሮ እምበር ኣነ ዝሰራሕክዎ ኣይከውንኔ። ሃሌሉያ። እግዚኣብሔር ካብዚ ቤት እዚ ክንወፅእ ከለና ብመንፈስካ ኣዕጢቕካ ጎይታ፣ ብራእታትካ ኣዕጢቕካ እግዚኣብሔር፣ ብተስፋኻ ኣዕጢቕካ ንህዝብኻ ስለ ተውፅኦ ንባርኸካ ኣለና። ጎይታ ሎማዓንቲ ቅብኣትካ ስለ ተፍስስ፣ ቅብኣት እቲ ቅዱስ ኣለኩም ተባሂሉ ኣሎ እሞ ጎይታ ሎሚ ህያው ስለ ዝኸውን እግዚኣብሔር ኣምላኽ ኣቦ ነመስግነካ ኣለና። ነመስግነካ ኣለና። ካባኻ ዝኾነ ነገር በቃ ታሪኽና ዝልውጥ፣ ኩነታትና ዝልውጥ እግዚኣብሔር፣ ነገራትና ነሕልፈሉ እግዚኣብሔር። ይትረፈኒ፣ ይሕለፈለይ ኩሉ፣ ምሳኻ ግን ደልየ ኣለኹ ንብሎ። ሎምስ ፐርሰናል ዝኾነ ሪሌሽን ደልየ ኣለኹ። ውልቃዊ ዝኾነ ዝምድና ምስ ኣምላኸይ ደልየ ኣለኹ። ጎይታይ ዝብሎ በቃ ዝረኽቦ፣ ዝዛረበኒ ዝዛረቦ፣ ዝሰምዖ በቃ። ሃሌሉያ። ከምኡ ክኸውን ብሽም የሱስ እግዚኣብሔር ኣምላኽ ኣቦ። ጉልበት መናእሰያትካ ከተሕድስ ብሽም የሱስ ንጽሊ ኣለና እግዚኣብሔር ኣምላኽ ኣቦ። ጉልበትና ከተሕድስ ጎይታ፣ ብመንፈስካ ከተዕጥቐና እግዚኣብሔር፣ ብሓይልኻ ከተዕጥቐና ጎይታ። ኣምላኸይ ንውልቅና ክትዛረበና፣ ንውልቅና ክትረኽበና እግዚኣብሔር ኣምላኽ ኣቦ። ጎይታ ንስኻ ትኽእል ኢኻ፣ ንስኻ ትኽእል ኢኻ እግዚኣብሔር፣ ትኽእል ኢኻ ጎይታ። ሃሌሉያ። ሬማላሞማ ሳንታ። ያዕቆብ ከኣ ንኣምላኽ ገጽ ንገጽ ርእየዮ እሞ ነፍሰይ ድሒና እያ ኢሉ ስም እታ ቦታ እቲኣ ጴንኤል ኣውጽኣላ። ሃሌሉያ። ነፍሰይ ንኣምላኽ ገጽ ንገጽ ሪኣቶ፣ በቃ ሪኣቶሲ ድሒና እያ እሞ። ሃሌሉያ። ሎሚ እግዚኣብሔር ኣምላኽ ኣቦ ገጽ ንገጽ ምሳኻ ስለ ዝተረኣኣና፣ ጎይታዬ ንዓኻ ጥራሕ ስለ ዝረኸብናካ፣ እግዚኣብሔር ኣምላኽ ኣቦ ኣብቲ ድዛረብ ጎይታ ንዓኻ ስለ ንርእየካ፣ ኣብቲ ድዝምር እግዚኣብሔር ቃልካ ዝዛረብ ዝዝምር ጎይታዬ ኩሉ ዝገብር እግዚኣብሔር ኩሉ ንጥፈታት ዝግበር ናይ ሎማዓንቲ እግዚኣብሔር ገጽካ ስለ ንርእየሉ እግዚኣብሔር ቃልካ ሓሊፉ እግዚኣብሔር ኣብ ውሽጥና ክሰርሕ ስለ ንሪኦ ጎይታ፣ መንፈስካ እግዚኣብሔር ኣምላኽ ኣቦ ኣብ ህይወትና ክግለጽ ስለ ንሪኦ ነኽብረካ ኣለና። ነመስግነካ ስለቲ ፍቑር ወድኻ እግዚኣብሔር፣ ስለ ኩሉ ነገር ክብርን ዕቤትን ንስምካ ይኹን ጎይታ። ከምኡ ኢሉ ኣሎ ቃልካ፣ ጎበዝ ንመንገዱ ብኸመይ የንጽሃ ኢሉ። ሃሌሉያ። ነፍሱ ከም ቃልካ ብምጥንቃቕ ኢልዎ ኣሎ እሞ እግዚኣብሔር ኣምላኽ ኣቦ፣ እንሆ ብዝመጽእ ቃል ንነፍስና ዝኸውን፣ ንምንጻህ ነፍስና፣ ንምሕላው ነፍስና ስለ ዝኸውን ንባርኸካ። ጎይታ ክብርን ዕቤትን ንስምካ ይኹን። ንስኻ በይንኻ ኣብዚ ጉባኤ ሎማዓንቲ ስለ ትዓዪ፣ ብመንፈስካ ድማ ንሓድሽ ነገር ስለ ትገብር ተመስገን። ስለ ተፍቅሮ ወድኻ የሱስ ክርስቶስ። ኣሜን። ናብ መዝሙር ክንሓልፍ ኢና። ጎይታ ባርኽኩም። ድምፅኹም ኣይስማዕን እዩ ዘሎ። እግዚኣብሔር ይባርኩም። ሃሌሉያ። እግዚኣብሔር ኣምላኽ ልዕል ክነብሎ ኢና። እግዚኣብሔር ይባረክ። ኣሜን። ንሱ ኣብ ማእከልና በይኑ ይግነን። እግዚኣብሔር ይመስገን። በይኑ ከዓ ልዕል ይበል። ንእግዚኣብሔር ከዓ እቲ ንስሙ ዝግባእ ክብሪ ክንቦ ኢና። እግዚኣብሔር ይባረክ። ኣሜን። ነዚ ልዑል ኣምላኽ ሃሌሉያ ኣሕዋተይ፣ ውሉዱ ብምዃንና ባህ እንዳበለና፣ ናቱ ብምዃንና እናተሓጎስና ኣሕዋተይ፣ ሃሌሉያ፣ ብናይ ሓጎስ መንፈስ ከዓ ክንባርኾ ኢና። ሃሌሉያ። እቲ ውሽጥና ሓጎስ ዝመልአ ኣምላኽና ስሙ ብሩኽ ይኹን። እግዚኣብሔር ይባረክ ኣሕዋተይ። ሃሌሉያ። ሰላሙ ዝሃበና ኣምላኽ ስሙ ብሩኽ ይኹን። ብዕረፍቱ ዝመልኣና ኣምላኽ ስሙ ብሩኽ ይኹን። ውሉዱ ክንከውን ዝጸውዓና ኣምላኽ ስሙ ብሩኽ ይኹን። ባርኽዎ ነዚ ኣምላኽ እዚ ኣሕዋተይ። እስከ ካብ ኣፍኩም ናይ በረኸት ቃል ይውፃእ። እግዚኣብሔር ይባረክ። ሃሌሉያ፣ ሃሌሉያ፣ ሃሌሉያ። በይንኻ ልዕል በል እግዚኣብሔር፣ በይንኻ ግነን፣ በይንኻ እግዚኣብሔር ኣቦ ነዚ ቦታ እዚ ተቆጻጸሮ። ህልውናኻ ይቆጻጸርና እግዚኣብሔር፣ ህልውናኻ ንዓይን ንኣሕዋተይን ይቆጻጸርና። ሃሌሉያ። ክብሪ ሃብዎ ኣሕዋተይ፣ ክብሪ ሃብዎ፣ ኣኽብርዎ ነዚ ጎይታ እዚ። ሃሌሉያ። ንሱ በይኑ ይግነን፣ ንሱ በይኑ ይባረኽ። ሃሌሉያ። ስሙ ልዕል ይበል፣ እግዚኣብሔር ይመስገን። ኦ ሃሌሉያ። ኢየሱስ ተበጃዊየይ፣ ኢየሱስ ተበጃዊየይ። እስከ በልዎ ሃሌሉያ። ኢየሱስ ተበጃዊየይ፣ ኢየሱስ ተበጃዊየይ። ነቲ ዝተበጀወኒ ኣምላኽ፣ ሃሌሉያ። ነቲ ደሙ ስለይ ዘፍሰሰ ኣምላኽ፣ ሃሌሉያ። ነቲ ኩሉን ብኹሉን ዝኾነ ኣምላኽ፣ ሃሌሉያ። ኦ ሃሌሉያ፣ ሃሌሉያ። ኢየሱስ፣ ሃሌሉያ፣ ስምካ ይኽበር። ኢየሱስ፣ ስምካ ልዕል ይበል። ኣኽብርዎ ኣሕዋተይ፣ ሃሌሉያ። ህልውና ኣምላኽ ነዚ ቤት እዚ ይቆጻጸሮ። ሃሌሉያ። ከም ዝመጻእናሉ ኣይንምለስን ኢና። እስከ ንውጻእ፣ ካብ ነገራት እናወጻእና ነቲ ዝተበጀወልና ኣምላኽ እናጠመትና። ኦ ሃሌሉያ፣ ሃሌሉያ፣ ሃሌሉያ። ዘይጽገብ ኣምላኽ፣ ዘሚርና ዘይንጸግበሉ፣ ኣምሊኽና ዘይንጸግቦ። ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣነስ ኣይጸግበካን እየ፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ምልኣኒ ብመንፈስካ፣ ምልኣኒ ብመንፈስካ። ኣታ ምምላእ ይኹነልና በዚ ምሸት እዚ። ሃሌሉያ። ብሓይሉ ምምላእ፣ ብመንፈሱ ምምላእ፣ ብህላውነቱ ምምላእ። ኦ ሃሌሉያ። ኦ ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣነስ ኣይጸግበካን እየ፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ምልኣን፣ እስከ ምልኣን ንበልዎ፣ ምልኣን፣ ብኸናፍርኩም ምልኣን ንበልዎ ኣሕዋት። ሃሌሉያ። መንፈሱ ሕጂ እተወና፣ እግዚኣብሔር ይባረክ። ሓይሊ መንፈሱ እቲ ኣብ ውሽጥና ዘሎ፣ ሃሌሉያ፣ ፍንሕንሕ ይበል እግዚኣብሔር ኣብ። ኦ ሃሌሉያ፣ ደሊናካ መጺእና ኣለና በዚ ሰዓት እዚ። ኣብ ኣምልኾ እግዚኣብሔር ኣቦ ነቲ ልዑል ኣምላኽ እናምለኽና፣ ሃሌሉያ፣ ብመንፈስ ክንፈስስ መታን እግዚኣብሔር ህላውነትካ ይኽበቦ። ሃሌሉያ፣ ህላውነትካ ይኽበቦ ነዚ ቦታ፣ ህላውነትካ ይኽበቦ ነዚ ቦታ። ሃሌሉያ፣ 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 ሃሌሉያ። ናይ ክብሪ መንፈስ፣ ሃሌሉያ። ናይ ክብሪ መንፈስ ንዓ፣ ሃሌሉያ፣ ንዓይ ንኣሕዋተይ ተቆጻጸር። ኦ ሃሌሉያ፣ ደጌታት ሰማይ ይከፈቱ። ናይ ክብሪ ንጉስ፣ ሃሌሉያ፣ ንዓ ነዚ ቤት እዚ ብህላውነትካ ምላእ። ኤላ ሮዲያኖ ሴሌሌሌያ፣ ሃሌሉያ። ኣነስ ኣይጸግበካን እየ፣ ኣነስ ኣይጸግበካን፣ ኣነስ ኣይጸግበካን እየ፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ሃሌሉያ። ኣታ ይምልኣና እዚ መንፈስ። ሙላይ ተቆጣጠረ፣ ሌላ ህይወት ኣይኑረይ። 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 ኧረ ሙላይ፣ ሙላይ ተቆጣጠረ፣ ሌላ ህይወት ኣይኑረይ። ሙላይ ተቆጣጠረ፣ ሌላ ህይወት ኣይኑረይ። ኧረ ሙላይ፣ ሙላይ፣ ሙላይ ተቆጣጠረ፣ ሌላ ህይወት ኣይኑረይ። ሙላይ ተቆጣጠረ፣ ሌላ ህይወት ኣይኑረይ። ኣእዳው ይለዓል ኣሕዋተይ። እዚ መንፈስ እዚ ይምልኣና፣ እዚ ህልውና እዚ ይምልኣና። ኦ ሃሌሉያ። ጽምኣትና እዚ ይኹን ኣሕዋተይ፣ ኣብ ጸጽባሕ መንፈሱ ምምላእ ይኹን። ኦ ሃሌሉያ፣ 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 ሃሌሉያ። ሃሌሉያ፣ ሃሌሉያ፣ ሃሌሉያ። ሃሌሉያ፣ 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 ሃሌሉያ። ኢየሱስ ተመቻዊየ፣ ኢየሱስ ተመቻዊየ፣ ኢየሱስ ተመቻዊየ፣ ኢየሱስ ተመቻዊየ። ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ካብ ዘላለም ጥፍኣት ኣድሒንካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ዘለኣለም ክነብር ቢካኒ፣ ስለ ዘፍቀርካኒ ብህይወት ክነብር መሪጽካኒ፣ ስለ ዘፍቀርካኒ ካብ ዘላለም ጥፍኣት ኣድሒንካኒ፣ ስለ ዘፍቀርካኒ ክቡር ደምካ ኣፍሲስካ ዓዲግካኒ፣ ስለ ዘፍቀርካኒ ዘለኣለም ክነብር ቢካኒ። ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ፣ ኢየሱስ ተበጃዊየ። ኣነስ ኣይጸገበካን፣ ኣነስ ኣይጸገበካን፣ ኣነስ ኣይጸገበካን፣ ኣነስ ኣይጸገበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበክ። ኣታ በልዎ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ፣ ኢየሱስ ተበጃውየ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ ኢየሱስ ሳላኻ፣ ህይወት ምስ ተረፎ ረኺበ ብስምካ። ውጹእ ሓራ ኮይነ ኢየሱስ ሳላኻ፣ ህይወት ምስ ተረፎ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ጾረይ ወሲድካዮ እቲ መስቀል፣ ንዓይ ዘጎበጠ ብዙሕ ዘመን። ውጹእ ሓራ ኮይነ ኢየሱስ ሳላኻ፣ ህይወት ምስ ተረፎ ረኺበ ብስምካ። ውጹእ ሓራ ኮይነ ኢየሱስ ሳላኻ፣ ህይወት ምስ ተረፎ ረኺበ ብስምካ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ፣ ኢየሱስ ብባህሪኻ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ወሊድካኒ ኢኻ ብሞትካ፣ ፍረ ጻዕርኻኒ ናይ ደምካ። ስለይ ዝወዓልካ ኣብ መስቀል ቀራንዮ፣ መዝንጋታ ነፍሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ፣ መዝንጋታ ነፍሰይ ንስምካ ተዕብዮ። ኢየሱስ ተበጃውየ፣ ኢየሱስ ተበጃውየ። ኣታ በልዎ፣ በልዎ፣ ሃሌሉያ። ኢየሱስ ተበጃውየ፣ ኢየሱስ ተበጃውየ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይጸገበካ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ኢኻ ኣነስ ኣይጸገበካን ኣነስ ኣይጸገበካን ኣነስ ኣይጸገበካን ኣነስ ኣይጸገበካን ኣነን ቤተይን ግና ንዓኻ ምምላኽ እዩ ምርጫና ኣነን ቤተይን ግና ንየሱስ ምኽባር እዩ ምርጫና እስከ በልዎ ኣነን ቤተይን ግና ንዓኻ ምምላኽ እዩ ምርጫና ኣነን ቤተይን ግና ንየሱስ ምምላኽ እዩ ምርጫና ተመን ካብ ቤትና ተመን ካብ ውሻጤና ይተዓጠነልካ ክብሪ ይሰዋኣልካ ምስጋና ተመን ካብ ቤትና ተመን ካብ ውሻጤና ይተዓጠነልካ ክብሪ ይሰዋኣልካ ምስጋና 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 ካልእ ኣምላኽ ኣይፈልጥን ካልእ ኣምላኽ ኣይፈልጥን ካልእ ኣምላኽ ኣይፈልጥን ካልእ ኣምላኽ ኣይፈልጥን ተመን ካብ ቤትና ተመን ካብ ውሻጤና ይተዓጠነልካ ክብሪ ይሰዋኣልካ ምስጋና ተመን ካብ ቤትና ተመን ካብ ውሻጤና ይተዓጠነልካ ክብሪ ይሰዋኣልካ ምስጋና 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 ካልእ ኣምላኽ ኣይፈልጥን ካልእ ጎይታ ኣይፈልጥን ካልእ ኣምላኽ ኣይፈልጥን ካልእ ጎይታ ኣይፈልጥን። እስከ ኣእዳው ይለዓላ። ሃሌሉያ ኦ ሃሌሉያ ኣነስ ኣይጸገበካን እስከ ብትሕት ዝበለ ድምፂ እግዚኣብሔር ይባረክ። ኣነስ ኣይጸገበካን ኣነስ ኣይጸገበካን ኣነስ ኣይጸገበካን በልዎ ምሳይ። ሃሌሉያ እስከ ድምፅኹም ይሰማዕ ጉባኤ። ሃሌሉያ ኣነስ ኣይጸገበካን ኣነስ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ኢኻ ኣነስ ኣይጸግበካ ኣነስ ኣይጸገበካን ኣነስ ኣይጸገበ እናጸማእና ኣሕዋተይ ንመንፈስ ቅዱስ እናጸማእና ኣነስ ኣይጸገበካን ኣነስ ኣይጸገበ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ኢኻ ኣይትጽገብን ይምልኣና ዶ እዚ መንፈስ ህልውና ኣምላኽ ዶ ይምልኣና ሓይሉ ዶ ንመላእ ኣሕዋት ብኽብሩ ዶ ንመላእ ኦ ሃሌሉያ ሕለፍ መንፈስ ቅዱስ ሕለፍ መንፈስ ቅዱስ። ተራ ምምጻእ ኣይኹነልና ጎይታ። ሃሌሉያ። ንዓኻ ወርሽፕ ክንገብር መጺእና ኣለና እሞ እግዚኣብሔር ኣይትጽገብን ኢኻ ንስኻ ኢየሱስ። ኣምሊኽና ኣይንጸግበካን፣ ዘሚርና ኣይንጸግበካን፣ ዓሊልና ኣይንጸግበካን ኢና እሞ ሃሌሉያ። ሎሚ እውን ኣይንጸግበካን ንብል ኣሎና። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ሃሌሉያ። ህላውነትካ፣ ህላውነትካ ይሕለፍ ጎይታ። ታች ይግበረና እግዚኣብሔር። ተንክፍ መንፈስ ቅዱስ ሕለፍ በዚ ጉባኤ እዚ። እያለፈ ዝም አላልኩም እኔ፣ ንካኝ አልኩት ይለምልም ዘመኔ። እያለፈ ዝም አላልኩም እኔ፣ ንካኝ አልኩት ይለምልም ዘመኔ። እጁ ነካኝ፣ ክብሩ ነካኝ፣ እንደ ሌላ ሰው አደረገኝ። ኧረ ክብሩ ይንካን፣ ሃሌሉያ። እጁ ነካኝ፣ ክብሩ ነካኝ፣ እንደ ሌላ ሰው አደረገኝ። እያለፈ ዝም አላልኩም እኔ፣ ንካኝ አልኩት ይለምልም ዘመኔ። ኧረ ይለፍ የእግዚአብሔር መንፈስ አለ። እያለፈ ዝም አላልኩም እኔ፣ ንካኝ አልኩት ይለምልም ዘመኔ። እጁ ነካኝ፣ ክብሩ ነካኝ፣ እንደ ሌላ ሰው አደረገኝ። ኧረ እጁ ነካኝ፣ ክብሩ ነካኝ፣ እንደ ሌላ ሰው አደረገኝ። ኦ መንፈስ ገባብኝ፣ በእግሮች አቆመኝ። ሌላ ባህራ ዲያሞ። ሃሌሉያ። የተወና እዚ መንፈስ፣ ናብ ክብሪ ዝእቱ መንፈስ፣ ሃሌሉያ። ካልእ ሰብ ዝገብር መንፈስ፣ ሃሌሉያ፣ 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 ሃሌሉያ። ሎሚ ኣዒንትና ይርኣይ። ዓይኔ ነው የማይበት፣ እግሬ ነው የቆምክበት፣ ሳቄ ነው ያንደበቴ፣ መንፈስ ቅዱስ የልቤ ደስታ፣ ወደ ላይ ከፍ የሚያደርገኝ፣ እንደ ንስር የሚያበረኝ፣ ከጎጆዬ ክልል ገደቤ፣ የምድርን ስበት አልፌ ወደ ሰማይ። ኧረ ምብራር ይኹነልና፣ ሃሌሉያ። ዓይኔ ነው የማይበት፣ እግሬ ነው የቆምኩበት፣ ሳቄ ነው ያንደበቴ፣ መንፈስ ቅዱስ የልቤ ደስታ፣ ወደ ላይ ከፍ የሚያደርገኝ፣ እንደ ንስር የሚያበረኝ፣ ከጎጆዬ ክልል ገደቤ፣ የምድርን ስበት አልፌ ወደ ሰማይ። አታበልዎ፣ ሃሌሉያ። ዓይኔ ነው የማይበት፣ እግሬ ነው የቆምኩበት፣ ሳቄ ነው ያንደበቴ፣ መንፈስ ቅዱስ የልቤ ደስታ፣ ወደ ላይ ከፍ የሚያደርገኝ፣ እንደ ንስር የሚያበረኝ፣ ከጎጆዬ ክልል ገደቤ፣ የምድርን ስበት አልፌ ወደ ሰማይ። ህልውና፣ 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 ህልውና። ሃሌሉያ። ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ኣብ ህላውነትካ ምዃንሲ፣ ኣብቲ ከረንካ ምዃንሲ፣ ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ክንደይ፣ ክንደይ ሰናይ እዩ። ክንደይ፣ ክንደይ ጥዑም እዩ። ህላውነትካ እዩ ጣዕሚ ህይወተይ። ምህላው ናትካ ሴፊ ሓበነይ። ህላውነትካ እዩ ጣዕሚ ህይወተይ። ምህላው ናትካ መልሲ ናይ ሕቶይ። ኣብቲ የሱሰይ ትርከበሉ ዛበት ኣሎ ምልኣት ብኹሉ። እስከ በልዎ ከምኡ። ኣብቲ የሱሰይ ትርከበሉ ዕጋበት ኣሎ ምልኣት ብኹሉ። ኣእዳው ይለዓላ እስኪ። ሃሌሉያ። ሎሚ እግዚኣብሔር ብህላውነቱ ይተንክፈና። ሎሚ ንህላውነቱ ዝጸምእ ልቢ ይሃበና እግዚኣብሔር። ኩሉ ግዜ ሃረር ዝብል ንህላውነቱ፣ ኣብ ህላውነቱ ምውዓል ምሕዳር ይኹነልና። ኣብ ህላውነቱ ምቕማጥ ይኹነልና። ኦ፣ ኣይንጸግበካን ኢና ጎይታ። ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን፣ ኣነስ ኣይጸግበካን። ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ፣ ኣይትጽገብን ኢኻ። ሃሌሉያ። ኢየሱስ ጎይታ እዩ ኣሕዋተይ። እዚ መንፈስ እዚ ኩሉ ግዜ ይምላኣና። ኣሜን። ብህላውነቱ ኩሉ ግዜ ምጥልቕላቕ ይኹነልና ኣሕዋተይ። ኣብ ህላውነቱ ምውዓል ምሕዳር ይኹነልና። እግዚኣብሔር ስሙ ብሩኽ ይኹን። ሃሌሉያ። ሓጻር መዝሙር ክንዝምር ኢና እሞ ነተን ዘለዋና ደቃይቕ እግዚኣብሔር ይባረክ። ሃሌሉያ። ኣይምነይን ኣነስ ካልእ ብዘይካኻ፣ ብዘይካኻ። ወፅየ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ሃሌሉያ። እስከ እናተዛር ሃሌሉያ። ብሓቂ ኣብ ቤቱ ምንባር ይኹነልና፣ ኣብ ህላውነቱ ምንባር ይኹነልና። ሃሌሉያ። ኢየሱስ። ሃሌሉያ። እልልታ ዘለዎ ኣብዚ ቤት፣ ጣቕዒት ዘለዎ ኣብዚ ቤት፣ ንኽብሪ ጎይታ እግዚኣብሔር ይባረክ። ሃሌሉያ። ኧረ ጎይታ እሙን ኢኻ እግዚኣብሔር። ኦሆ። ሃሌሉያ፣ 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 ሃሌሉያ። ኣይምነይን ኣነስ ወፂአ ካብ ዝንኻ ብዘይካኻ። ወፂአ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ኣይምነይን ኣነስ ካልእ ብዘይካኻ፣ ብዘይካኻ። ወፂአ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ይኣኽለኒ ምባል ተማሂረ፣ ገጽካ ጽጋበይ እዩ፣ ካልእ ካልእ ዘይምነየሉ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ሃሌሉያ። እስከ በልዎ ክብሪ ሃብዎ። ሃሌሉያ። ኦሆ፣ ሃሌሉያ፣ ሃሌሉያ። ኣይምነይን ኣነ ካልእ ብዘይካኻ፣ ብዘይካኻ። ወፂኤ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ኣይምነይን ኣነስ ካልእ ብዘይካኻ፣ ብዘይካኻ። ወፂኤ እንታይ ክኸውን ካብቲ ኣጸድ ቤትካ፣ ኣጸድ ቤትካ። ይኣኽለኒ ምባል ተማሂረ፣ ገጽካ ጽጋበይ'ዩ፣ ካልእ ዘይምነየሉ። ተመስገን፣ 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 ተመስገን። ተባረኽ፣ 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 ተባረኽ። ልዕል በል፣ ልዕል በል፣ ልዕል በል፣ ልዕል በል። ሃሌሉያ። ኦ ኢየሱስ ተባረኽ። ሃሌሉያ፣ ሃሌሉያ። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልልልል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልልልል። በልቤ ገብቶ ብርሃኑ ሰጠኝ አማኑኤል። በልቤ ገብቶ ማዳኑ ሰጥቶ አማኑኤል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልልልል። እንኳን ክርስቲያን ሆንኩ፣ እሰይ፣ እሰይ። እንኳን ክርስቲያን ሆንኩ፣ እልልልል። በውስጤ ገብቶ ሰላሙ ሰጥቶ አማኑኤል። በውስጤ ገብቶ ሰላሙ ሰጥቶ አማኑኤል። እንዳንተ የሚሆን ለኔ የለም፣ እሱ ነው ያወጣኝ ከዚች ዓለም እያለች ሁሌ ታወራኛለች፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስኪ ልቀኝልህ እኔ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። ነፍሴ የምትወድህ አንተ ውዴ፣ እስኪ ልቀኝልህ እኔ እስከ ልቤ። ኢየሱስ ኢየሱስ አስሬ ትላለች፣ ነፍሴ ባንተ ፍቅር ተይዛለች። እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ እልልልል። እንኳን ክርስቲያን ሆንኩ፣ እሰይ እሰይ፣ እንኳን ክርስቲያን ሆንኩ፣ እልልልል። በውስጤ ገብቶ ሰላሙ ሰጠኝ አማኑኤል። በውስጤ ገብቶ ሰላሙ ሰጠኝ አማኑኤል። እስከ እልልታ ዘለዎም እዚ ቤት እዚ፣ ሃሌሉያ፣ ነዚ ኣምላኽ እዚ፣ ነዚ ልዑል ኣምላኽ፣ ነዚ ክቡር ኣምላኽ፣ ሃሌሉያ። ኦ ሃሌሉያ፣ ስምካ ብሩኽ ይኹን። ሓይልና ዝኾንካ የሱስ፣ ሰላምና ዝኾንካ የሱስ። ኦሆ፣ ሃሌሉያ። ንኣምላኽ ክብሪ ክንህቦ ኢና። ኣሎ የሱስ ሓይልና ዝኾነ፣ የሱስ፣ የሱስ ሓይለይ፣ ሓይለይ እንዲኻ፣ እንታይ ዶ ኣሎኒዩ ብዘይ መንፈስካ፣ እንታይ ዶ ኣሎኒዩ ብዘይ መንፈስካ። የሱስ፣ የሱስ ክብረይ፣ ክብረይ እንዲኻ፣ እንታይ ዶ ኣሎኒዩ ብዘይ ሞገስካ፣ እንታይ ዶ ኣሎኒዩ ብዘይ ሞገስካ። የሱስ፣ የሱስ ጸግዐይ፣ ጸግዐይ እንዲኻ፣ እንታይ ዶ ኣሎኒዩ ብዘይ ንስኻ፣ እንታይ ዶ ኣሎኒዩ ብዘይ ንስኻ። የሱስ፣ የሱስ ከውሐይ፣ ከውሐይ እንዲኻ፣ እንታይ ዶ ኣሎኒዩ ብዘይ መንፈስካ፣ እንታይ ዶ ኣሎኒዩ ብዘይ መንፈስካ። ሃሌሉያ፣ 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 ሃሌሉያ። ኣረ የሱስ ሓይሉ ዝኾነ ሰብ፣ ኣረ የሱስ ጸግዑ ዝኾነ፣ የሱስ ዋልትኡ ዝኾነ፣ የሱስ መጸግዑ ዝኾነ ሰብ ክብሪ ይሃቦ ነዚ ጎይታ እዚ። ሃሌሉያ፣ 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 ሃሌሉያ። ነፍስና ትባርኸካ፣ ነፍስና ተዕብየካ ኣላ። ሃሌሉያ፣ እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ፣ ባርኾ ንስምካ፣ እባርኾ። እውድሶ ንስምካ፣ እውድሶ፣ እውድሶ ንስምካ፣ እውድሶ፣ እውድሶ ንስምካ፣ እውድሶ። እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ። እውድሶ ንስምካ፣ እውድሶ፣ እውድሶ ንስምካ፣ እውድሶ፣ እውድሶ ንስምካ፣ እውድሶ። እስከ ንመወዳእታ፣ እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ። እስከ ድገሞ፣ ድገሞ። እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ። እውድሶ፣ እውድሶ ንስምካ፣ እውድሶ፣ እውድሶ ንስምካ፣ እውድሶ፣ እውድሶ ንስምካ፣ እውድሶ። ይባርኾ ወይ እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ፣ እባርኾ ንስምካ፣ እባርኾ። ስምካ ብሩኽ ይኹን እግዚኣብሔር ኣቦ። ንባርኸካ ኣለና እግዚኣብሔር፣ ነዕብየካ፣ ልዕል ነብለካ ኣሎና። ሕጂ እውን ብቓልካ ትዛረብ ኢኻ እሞ መዓደና፣ ተዛረበና እግዚኣብሔር። ብነገር ኩሉ ኸዓ ክብሪ ንበካ ብስም ኢየሱስ፣ ኣሜን። መንፈስ ከይወፅኣና ስለ ሃገርና ስለ ኤርትራ ክንፅሊ ኢና እሞ ኩላትና ብናይ ጸሎት መንፈስ ኮይንና ኣብ ቅድሚ ኣምላኽ ክንቀርብ ኢና። ከምዚ እግዚኣብሔር ኣቦ ነመስግነካ ኣለና። እግዚኣብሔር ኣቦ ስለ ዝገበርካና ነገር ኩሉ ተመስገን። ነኽብረካ ነዕብየካ። ሕጂ እውን እግዚኣብሔር ነታ ተወለድናላ ዓዲ ሒዝና ናባኻ ንቐርብ ኣለና። እግዚኣብሔር ምስዞም ቅዱሳን ሓቢረ ኤርትራ ናባኻ ኣምፅእ ኣለኹ። እግዚኣብሔር ብሽም የሱስ ሕሰም ናይ ኤርትራ ከብቅዕ ንስኻ ስለ ትኽእል ተመስገን። እግዚኣብሔር ኣቦ ብሽም የሱስ እታ ተወሊድና ዝዓበናላ ዓዲ፣ እታ ሕሰማ ክሳብ ሕጂ ዘይተወደአላ ዓዲ እግዚኣብሔር ንስኻ ክትበፅሓ ብምሕረትካ ስለ ትኽእል ተመስገን። ኣምላኸይ ንስኻ ስለ ዝፈተኻ እግዚኣብሔር ድኽልክለካ የለን። እግዚኣብሔር ንስኻ ድዓፀኻ ዝኸፍት የለን፣ ንስኻ ድኸፈትካዮ እውን ድዓፁ የለን። እግዚኣብሔር ኣቦ ብሽም የሱስ ጸሎት ጻድቕ ብግብራ ብዙሕ ተስልጥ ዝበልካና ኣምላኽ ሎሚ ጻድቃን ሒዘ እግዚኣብሔር ናባኻ መፅእ ኣለኹ። ስለ ኤርትራ ጸሎት ንስኻ ስለ ዝሰማዕና ተመስገን። እግዚኣብሔር ኣቦ ብሽም የሱስ ናይ ኤርትራ ነገር ንስኻ ስለ ትበፅሖ ተመስገን። ኣምላኸይ ንእስራኤል ካብ ግብፂ ደውፃኻ ኣምላኽ ብሽም የሱስ ንኤርትራ ካብ ሕሰማ ካብ መከራ ክትውድኣና ንፅሊ። እግዚኣብሔር ኣብኡ ተኣሲሮም ዘለዉ ጻድቃናት እግዚኣብሔር ብሽምካ ተኣሰሩ። ሎሚ መወዳእታ ክትገብረሎም፣ ሎሚ ንስኻ ብመንፈስካ ክትበፅሖም፣ ንስኻ ብምሕረትካ ክትበፅሖም፣ ንስኻ ንኩላትና ብምሕረትካ ክትበፅሐና ስለ ትኽእል ተመስገን። ኣምላኸይ ብሽም የሱስ ንሕናስ መንግስቲ እለየልና መንግስቲ ኣደይበልና ኣይኮንና ንብለካ ዘለና፣ ንስኻ ንገሰና ኢና ንብለካ ዘለና። ኣምላኸይ ብሽም የሱስ ንስኻ ብምሕረትካ ክትቀርበና ኢና ንብል ዘለና። ኣምላኸይ ብሽም የሱስ ንስኻ ትኽእል ኣምላኽ ኢኻ። ንስኻ ድኸፈትካዮ ማዕጾ ድዓጾ የለን እሞ ናይ ኤርትራ ማዕጾ ሎሚ ንስኻ ስለ ትኸፍቶስ ተመስገን። እግዚኣብሔር ኣቦ ብምሕረት ንስኻ ስለ ትበፅሓ ንኤርትራ ተመስገን። ኣሕዋት ናይ ልብና ኮይንና ንጸሊ፣ ኣብ ቅድሚ ኣምላኽ ብልብና ንጸሊ። ንሕናስ ሓሊፍናዮ ንኸውን፣ ሜይቢ ንሕናስ መን ኣለካ የብልካ ንብለና ደ የለ፣ ኣብ ጥዑም ዓዲ ንነብር ንኸውን ንኽእል። ብድሌትና እግዚኣብሔር ረዲእና ናብ ቤት ኣምላኽ ንመላለስ ንኸውን። ከምኡ ዘይረኸቡ ግን ብዙሓት ኣሕዋት ገዲፍና ኢና መፂና። ስለ እሶም እንዳሓሰብና እግዚኣብሔር ኣብ ልብና ቀሚጥዎ ስለ ዘሎ ሰባት እንዳሓሰብና ነቶም ተኣሲሮም ዘለዉ እንዳሓሰብና ንኤርትራ እግዚኣብሔር ክበፅሓ ክንፅሊ ኢና። ኣምላኸይ ትኽእል ኣምላኽ ኢኻ፣ እዚ ትገብር ትኽእል ኣምላኽ ኢኻ እሞ ሽምካ ይባረኽ። ኣምላኸይ ናይ ዘለኣለማውያን ዝኾነ ቀላጽም ኣለዋኻ እሞ ሎሚ ንኤርትራ ንስኻ ስለ ትስእ ተመስገን። እግዚኣብሔር ናይ ኤርትራ ኣውያት ሎሚ እውን ናባኻ ስለ ዝበፅሕ ተመስገን። ንስኻ ድንን ኢልካ ስለ ትርእየና ተመስገን። ኣምላኸይ ሕሰማ ስለ ትውድእ ተመስገን። እግዚኣብሔር ንሕናስ ንቃለሶ ዘለናስ እግዚኣብሔር ንሓለቓ መናፍስቲ ምዃኑ ንፈልጥ ኢና። ንዑ ክነሕምቕ ንኽእል ከዓ ብናትካ ሓይሊ እዩ እሞ እግዚኣብሔር ኣቦ ብሽም የሱስ ነቲ ንኤርትራ ዓትዒቱ ሒዝዋ ዘሎ፣ ነቲ ናይ ኤርትራ ኣብ ወንጌል ኣብ ኤርትራ ከይሰፍሕ ሒዙ ዘሎ መንፈስ ሎሚ ንስኻ ስለ ትወቕዖስ ተመስገን። እግዚኣብሔር ኣቦ ብሽም የሱስ መወዳእታ ክኸውን ናይ ኤርትራ በቃ እቲ ንሳ ብወንጌል ትወፀሉ ዓመት ክበፅሕ ስለ ዝኸውን ተመስገን። እግዚኣብሔር ኣቦ ኣብ ጎደናታት ኣብ ጎደና ሓርነት ወንጌል ስለ ዝስበኽ ተመስገን። እግዚኣብሔር ወንጌላትካስ እግዚኣብሔር ኣቦ ኣብ ኩላ ኤርትራ ስለ ዝተስፋሕፍሐ ተመስገን። እዚ ክኸውን ግን ንስኻ ብምሕረትካ ስለ ትጥምተና ተመስገን። ኣምላኸይ ንሕና ንኣምን ኢና፣ ከም ትገብር ርኢናካ ኢና። ሎሚ ግን እግዚኣብሔር ከምቲ ንዓይ ምሕረት ድገበርካለይ፣ ከምቲ ንኩላትና ምሕረት ድገበርካለይ፣ ሎሚ እውን ንኤርትራ ምሕረት ስለ ትገብረላ ተመስገን። ሎሚ ንስኻ ብምሕረትካ ናብኣ ስለ ትበፅሕ ተመስገን። እግዚኣብሔር ምትሕልላፍና ይቕረ ኢልካ ንኤርትራ ምሕረት ስለ ትገብረላ ተመስገን። እግዚኣብሔር ሓዘና ስለ ትውድእ ተመስገን። ሓዘና ኣዴታታ ስለ ትውድእ ተመስገን። እህታ ኣቦታት ስለ ትውድእ ተመስገን። ስለ ዝተኣሰሩ እግዚኣብሔር መወዳእታ ስለ ትገብረሎም ተመስገን። እግዚኣብሔር ኣቦ ብሽም የሱስ ኣብ እስር ቤት ዘለውስ ንሽምካ እሞ እግዚኣብሔር ኣቦ ነዚ ርኢኻ ንስኻ ስለ ትርህርህ ተመስገን። እግዚኣብሔር ኣቦ ናስኻ ንብዓት ናይ ጻድቃን ኣይትንዕቕን ኢኻ እሞ ተባረኽ። ኣምላኸይ ኣውያቶም ኣይትንዕቕን ኢኻ እሞ ተመስገን። ሎሚ ማለትና ኮይኑ ንኤርትራ ሒዝና ናባኻ ንመጽእ ኣለና እሞ ተመስገን። ከምቲ ተቐበልኩም ምኾንኩም ኣመስግኑ ድበልካና ኣምላኽ ሎሚ ከም ትኽእል ፈሊጥና ናባኻ ምስጋና ሒዝና ንመጽእ ኣለና። እግዚኣብሔር ተመስገን። እቲ ትኽእል ኣምላኽ ተመስገን። ንዘለኣለም ነጊስካ ትነብር ኣምላኽ ተመስገን። ሎሚ ከምቲ ነጊስካዮ ዘለኻ ኣብ ኤርትራ እውን ሕጂ ንስኻ ስለ ትነግስ ተመስገን። ካልእ ንጉስ ኣተስእ ኣይኮንና ንብል ዘለና፣ ካልእ ንጉስ ውሰድ ኣይኮንና ንብል ዘለና። እግዚኣብሔር ኣቦ ንስኻ ስለ ትነግሰን እቲ ነጊሱ ዘሎ ጸልማት ኣንቀንጢጥካስ ብርሃና ስለ ተንግሰላ እግዚኣብሔር ንስኻ ስለ ትነግሳ ተመስገን። እዚ ክትገብር ብቑዕ ድኾንካ ኣምላኽ ንስኻ ጥራይ ኢኻ እሞ ሎሚ እውን ብጭብጨባ ብእልልታ እግዚኣብሔር ኣቦ ትኽእል ኢኻ ኢልና ናባኻ ቀሪብና ኣለና እሞ እስኪ ነዚ ኣምላኽ ይኽእል እዩ ትብሉ እስከ ጣቕዒት ጭብጨባ እስከ ንስሙ ተመስገን። ሰላም፣ ከመይ ውዒልኩም ቅዱሳን? ሎሚ ጋሻ ወይ ናብዛ ማሕበር መጀመርያ ዝመጻኹም ተለኹም ማሕበር ኣምላኽ ሰላም ክትብለኩም ትፈቱ እያ እሞ ኢድኩም ተሪኢኹምኒ ምስ ማሕበር ከላለየኩም። ኩላትና ደቂ ገዛ ኢና ንመስል ዘለና፣ ግን ሓፍትና ኣላ ኣብዚ። መን ክብል ሽም? ሱዛን ካበይ ክብል? ካበይ መጺኺ? ኣዲስ ኣበባ። ኦኬ፣ ሱዛን ሓፍትና ካብ ኣዲስ ኣበባ እያ እሞ እግዚኣብሔር ሓፍቲ ስለ ዝሃበና ሕጂ እውን ይባረኽ። ካልኦት ኣሕዋት ኣለኹም ወይ ኣሕዋት ኣለኽን? ኦኬ። ኩሉ ግዜ ከምቲ ንፈልጦ ፕሮግራም ናይ ሎሚ ሰሙን፣ ናይ ዝመፅእ ዘሎ ሰሙን ከምኡ ይቕፅል። ኣብ ረቡዕ ረቡዕ ዝገብሮ ናይ ወንጌል ኣገልግሎት ጸሎት ኣሎ። ኣብኣ ክትሳተፉ ብክብሪ ኣምላኽ ንሕብር። ካብኡ ሓሊፉ ከምቲ ኩላትና ንፈልጦ ኣብ ቀዳም ካብ ሰዓት 5 ክሳብ ሰዓት 8 ናይ ጸሎት ናይ ቃል ኣምላኽ ግዜ ኣለና። ሰንበት ከዓ ሎሚ ካብ ሰዓት 9 ክሳብ ሰዓት 11፣ ድሕሪኡን ቀፂሉ ካብ 11 ፈረቓን ክሳብ 1 ፈረቓን። ድሕሪኡ እውን ከምዛ ትርእይዋ ዘለኹም ናይ ዩዝ ግሩፕ ካብ ሰዓት 5 ክሳብ 7 ፈረቓን ኣለና። ኣሕዋት ሒዝኩም ተመፂኹም፣ ከም ዝትርእይዎ፣ ንኩላትና ዝኸውን ቦታ ኣሎ። ካብኡ ቀፂልና፣ ኣብ ናይ ሶሉስ ሶሉስ ናይ ንግሆ ካብ ሰዓት 5 ፈረቓን ክሳብ 6 ፈረቓን ንኩሉ ሰብ ደጠቓልል ናይ ዙም ጸሎት ኣሎ። ፕሊስ ሊንክ ተረኺብኩም ኣብኣ እተዉ። ናይ ደቂ ኣንስትዮ ጥራይ ተባሂሉ ናይ ጸሎት፣ ዓርቢ ዓርቢ ካብ ሰዓት 5 ክሳብ ሰዓት 6 ኣሎ። ኣብኡ እውን ክትሳተፋ ንሕብር። ናይ ሎሚ ሰሙን ስፔሻል ኣናውንስመንት ኣለና። ናይ ኣገልገልቲ ትምህርቲ ዕለት 27 ኣፕሪል፣ ምስ ሓወይ ዳዊት ኢሳቅ ኤንድ ምስ ዶክተር ወይ ፓስተር ኣላጅ፣ ናብዚ ንዕድመኩም ኣለና። ሊንክ ኣሎ። ነታ ሊንክ እንድሕር ረኺብኩማ ኣብኡ ተመዝገቡ እሞ፣ the earliest ተመዝገብኩሞ ብሽምኩም ሴድያን ኮፍ መበልን ክዳለወልኩም። እሶም እውን ትፈልጡ ከም ዘለኹም ፈሊጦም፣ ቁፅሪ ሰብ ፈሊጦም ከምኡ ገይሮም ከዳለዎ መታን ፕሊስ ነታ ሊንክ ረኺብኩም፣ ኣብኡ ተመዝገቡ። ኦኬ፣ ካብዚ ቀፂልና ናብ ቃል ኣምላኽ ኢና። ኣርሴማ ሓፍትና ቃል ኣምላኽ ከተካፍለና እያ ሎሚ። ብጭብጨባ ተቐበሉለይ። ብሽመይ ኣይፈልጣን ይመስለኒ። የሱስ ጎይታ እዩ። ስለ ቃል ኣምላኽ ንእሽተይ ክንጽሊ ኢና። በቃ እቲ መንፈስ ኣሎ እንዶ በቃ ካልእ ክኸፍተልና ክንጽሊ ኢና። ቃልካ ክኸፈተልና፣ ቃልካ መንፈስ እዩ ክንብሎ ኢና። ቃል ኣምላኽ መንፈስ እዩ፣ ቃል ኣምላኽ ኣምላኽ እዩ ክንብሎ ኢና። በቃ ንስኻ እንተዘይከፈትካዮ ዝኸፍቶ የለን ክንብሎ ኢና። ንስኻ ሞገስ እንተዘይሃብካና በቃ ክንርድኦ ኣይንኽእልን ኢና ክንብሎ ኢና። እግዚኣብሔር በቃ ንቃልካ ክንርድኦ በቃ ምኽፋት ክኾነልና ብሽም የሱስ ንጽሊ ኣለና። እግዚኣብሔር ኣባና ክጠቕመና እዩ። እግዚኣብሔር በቃ በዚ ሰዓት እዚ በቃ ፍቓድካ ስለ ዝኾነ ንባርኸካ ኣለና። እግዚኣብሔር ምሕረትካ ስለ ዘይተወድአ ኢና ደው ኢልና ዘለና። ንምሕረትካ እንዳተረዳእና ሕጂ እውን ኣብ ደንብኻ ባህ ኢሉና ንነብር ኣለና። እስኻ ኣምላኽ ምሕረት ኢኻ። ኣምላኽ ሓቂ ኢኻ። ኣምላኽ ኩላ ፍጥረት ኢኻ። ነቶም ርእሶም ዝሃቡኻ እግዚኣብሔር ኣቦኦም ክትከውን ስለ ዝፈተኻ፣ ኣቦና እውን ስለ ዝኾንካ ንባርኸካ ኣለና። ኣባኻ ዝረኸብናዮ መንፈስ ውልድነት ኣለና እሞ ንባርኸካ ኣለና። በዚ ውልድነት እዚ እንዳተሓጎስና ንባርኸካ ኣለና። ዘለኣለማውያን ስለ ዝገበርካና ነመስግነካ ኣለና። ስለ ኩሉ ነገር ተመስገን። ኣሜን። የሱስ ጎይታ እዩ። በቃ ሎሚ ቅነሲ ከምኡ ክርዳእና እኒ በቃ ዝተኸፍለለይ ዋጋ ኣምላኽ ዝኣክል መፂኡ ተሰቒሉለይ ስጋ ምስቃል ከዓ እንታይ ዘይኮነ ማለት እዩ። ነብሱስ ነፈረግ ትብል ኢኻ ሓደ ሓደ ግዜ ምሽ ኦኬ ኢልካ ርእስኻ ክትህቦ ትደሊ ነገራት ምስ ከበደ ወይ ከዓ ክርድእዎ ስለ ዘይከኣሉ እንታይ ትገብር ኢኻ? ክትጠዓስ ትኽእል ኢኻ። ኣምላኽና ግን ከምኡ ኣይኮነን። እንዳረኣየሲ ንዖም ከማን ምሕረት ይለምን ኣሎ። ኣምላኽና እዚ እዩ በቃ። የሱስ ጎይታ እዩ። ሎሚ ንምሃሮ ቃል ኣምላኽ ዝብል እንዲና ክንምሃር። ኣብዚ ዓመት እዚ ክረድኣና እግዚኣብሔር ወሲንናዮ ዘለና። ብፍልጠት እንታይ ኢና? ዶባትና ከነግፍሕ ኢና ወሲንና ዘለና። ኣብ ናይ ሶኒ እንተመፂኹም ቃል ኣምላኽ ኢና ነፅንዕ ዘለና፣ ዮሃንስ ነፅንዕ ኣለና። ኣብ ገጉሩብኩም ተኸይድኩም ጢሞቴዎስ ነፅንዕ ኣለና። ኣብ ሆምስቴል ተኸይድኩም ተሰሎንቄ ኣሎ። ሕጂ ኣብ ኩሉ እንታይ እዩ? ፍልጠት ኣምላኽ ኣሎ። ምኽንያቱ ብፍልጠት እንተወፂኻ ብኩሉ ክትወፅእ ኢኻ ማለት እዩ። ኤዶፖስ እንታይ ዝብል ኩላ ግዜ ናይ ክርስትያን ጸላእሲ ድንቁርና ኢልዎ። ኣነ ኸዓ ምስኣ ይሰማማዕ እዩ ማለት እዩ። ንዝኾነ ግዳይ ዝገብረካ ዘይምፍላጥካ እዩ። ዘይትፈልጥ እንተኾንካ ክትደናገር፣ ኮንፊውዝ ክትከውን ትኽእል ኢኻ ማለት እዩ። ሕጂ እዚ ዓመት እዚ ናይ ከምኡ እንዲና። ሕጂ ኣንብቡ ኣንብቡ ጥራሕ ዘይኮነሲ ቁሩብ ኣናብባኻ ከመይ ገይሮም ከንብቡ ዝኽእሉ ዝብል ሓሳብ ኣነ ካብ ዝጥቀመሉን ካልእ ናይ ኣምላኽ ሰባት ዝጥቀሙሉ እንዳረኣኹ፣ ምኽንያቱ እቲኦም ዝመረፅኩም ናይ ኣምላኽ ሰባት ከ ኣብ ባይብል ዘለዉ ሳክሰስ ገይሮም ዝሓለፉ እዮም። ኣብ ናይዞም ኣብ ክሳይ ዝረኣኹም ኣብ ዩቲብ ኣብ ገለ ዝረኣኹዎም ከዓ ኣብ ህይወቶም በቃ ቴስቲሞኒ ዘሎ፣ ምኽንያቱ ፍረ ኩላይ ግዜ ይረአ እዩ ብሩኻት። ፍረ እንታይ ይግበር? ይቕንጠብ እዩ። ሕጂ ኩላይ ግዜ ፍልጠት እንተሎ ሓደ ሰብ ካብ ኮንፊውዝ ክወፅእ ከሎ ፍረ ረኺቡ ኣሎ ማለት እዩ። እንታይ ገይሩ ኣሎ? ካብ ምድንጋር። ሕጂ እሱ ኢና ክንሪኦ። ኣንብቡ ኣንብቡ ጥራሕሲ ኣይከብድን ዶ ገለ ኢለስ ክሓስብ ምስ ቀነኹስ በቃ እዚኣ እስከ ከነዳልዋ ኢለ እየ ኣዳልያ። እንታይ ማቴዎስ 4:43 ኢና ክንጅምራ። ሰብ ካብ ኣፍ ኣምላኽ ብዝወፅእ ኩሉ ቃል እምበር ብእንጌራ ጥራሕ ኣይኮነን ኢሉ። ኣብቲኣ ሕጂ እንታይ ደልየ? ቃል ኣምላኽ ክንፈልጦ ንኽእል ኢና፣ ግን ደይሊ ኢና ደልየ። ደይሊስ ከነንብብ ዶ? ወይ ከዓ ሓንቲ ሻዕ መፅሓፍ ቅዱስ ኣንቢብካዮ ማለት ወዲእኻዮ ማለት ኣይኮነን። ምኽንያቱ ሓድሽ ስለ ዝኾነ ኩላ ግዜ እንታይ ኢኻ ትገብር ማለት እዩ? ተንብብ ኢኻ። ወይ ኣነ ወዲአ እየ ወይ ገለ ሒዘ እየ ገለ ዘይኮነ፣ ሎሚ ተንብብ እሞ ፅባሕ ከዓ መንፈስ ኣምላኽ፣ ምኽንያቱ መፅሓፍ ቅዱስ ቅዱሳት ሰባት እዮም ብመንፈስ ኣምላኽ ተመሪሖም እንታይ ገይሮሞ? ፅሒፎሞ። እቲ መንፈስ ከዓ ሓድሽ ስለ ዝኾነ ሓድሽ ምግላፅ እዩ ዝህበካ። ኢቭን ኣነ ኣብዚ ናይ ሶኒ ክሪኦ ከለኹ ኣነ ሒዝያ ዝመፃኹ ጥቕሲ ካልእ ሰብ ሒዝዋ እንተመፂኡ ከምቲ ናተይ ኣይኮነን ዝዛረብ። ክዛረቡ ከለዉ ክልተ ሰለስተ ብሕልፊ በታ ጥቕሲ እንተኸይድና ነናህና ምግላፅ፣ ምኽንያቱ መንፈስ ቅዱስ ከምኡ እዩ። ብዙሕ ምግላፅ፣ ብዙሕ ፍልጠት ስለ ዘሎ ብዝተፈላለየ እዩ ዝበፅሓና። ሕጂ ኩላ ግዜስ ደይሊ መፅሓፍ ቅዱስ ነንብብ እንተኾይንና ኩላ ግዜ ኣብ ህይወትና ምንጋፍ ኣሎ፣ ምዕባይ ኣሎ። ሕጂ ንየሱስ እንታይ ኢልዎ? ከም ዝጠመየ ምስ ረኣዮ፣ ንስጋ ከዓ መግቢ ከም ዘድልዮ ምስ ረኣዮ እንታይ ኢልዎ? ንስ ክስታይ ግበሩ። ሰብሲ ብቓል ኣምላኽ ምሽ ብእንጌራ ጥራሕ ኣይኮነን ኢልካ። ሕጂ ናይ መንፈስና መግቢ ቃል ኣምላኽ እዩ ብሩኻት። ኩላ ግዜ ቃል ኣምላኽ ከነንብብ ከለና ኣብ ህይወትና ዝበልዕ ሰብ ኩላ ግዜ ክዓቢ ብግዲ። ይዓቢ ኣለኹ ኢልካ ኣይኮንካን ትዓቢ። ከምኡ እንዳበልኩም እንዲኹም ዓብይኹም ስጋብ ዝዕድመይኹም ኣይኮናን ምሽ? ዳዕበኻ ወይ ከይረኣኻዮ ዝቐነኻ ሰብ ቆልዓስ ኣንታ ወሲኹ ትብሎ። ምኽንያቱ በልዕ ኣሎ፣ ይሰቲ ኣሎ ማለት እዩ። ንሕና ኸዓ እንዳበላዕና እንዳሰተና ክንከይድ ከለና እንታይ ክኸውን እዩ ማለት እዩ? እንዳዓበና ኣብ ሓደ ነገርስ ህይወትና እንታይ ክንረኽባ ኢና? ዓብያ ክንረኽባ ኢና። ዋላ ንስኻ እቲ ቆልዓ ዋላ ክበልዕ ከሎ ጠምዩ ዝበልዐ እዩ ዝመስሎ ዘሎ እምበር ክዓቢ ወይ ነብሱ ገለ ይብል። ሽዑ ቁሩብ መዓልቲ ክሪኣ ከሎስ እንዳወሰኸ። ካብኡ ብምንታይ ይፈልጥዎ ኸዓ? እቶም ምሳኻ ዘሎ ወይ ንሕና ብኸመይ ንፈልጦ? ክዳኑ ክፀቦ ከሎ ንፈልጦ። ምሽ ክዓቢ ከሎ ምሳኻ እንተዘይረኣኻዮ ክዳኑ ይፀቦ፣ ጫምኡ ወይ ገለ ነገር ለውጢ ይገብር ወይ ከርክበካ ይጅምር። ገለ ምስ ረኣኻ ኦኬ፣ እዚ ቆልዓስ እንታይ ይገብር ኣሎ ማለት እዩ? የብልዖ ኣሎ። ዘይበልዕ እንተኾይኑ ከዓ ኣይኮነን ክውስኽ፣ ኤነርጂ ከማን እንታይ ክገብር ኣይክእልን እዩ። ዘይበልዕ ከዓ ትፈልጥዎ ኢኹም፣ እንዳወሰኸ እንዳ ጸማልያ እንዳመሰለ እዩ ዝኸይድ። ኣብ መንፈሳዊ ነገር ከዓ ዒንትና ስለ ዘይተኸፈተ እምበር ጸማልያ ምምሳል ኣሎ፣ ምውሳኽ ኣሎ፣ ግን ዘይምኽፋት ዓይንቲ እዩ ሓደ ኮይኑ ዝመስለና ዘሎ። ኩላና ኣብዚ ዝተመፀና ኩላና ሓደ ዓይነት፣ ሓደ ዓይነት ደረጃ ገለገለ ኣይኮናን። I wish one day ዓይንና እንተዝኽፈት መን ገጂፉ ከም ዘሎ ገለስ ምረኣናዮ ማለት ኢና። ዋታ ወሲኽካ ገለ ምበልናዮ። ግን ስለ ዘይንርኢ ዘለና እንታይ ንኸውን ኣለና? ኩላና ሓደ ዘለና መስለና ኣሎ። ግን ኩላ ግዜ ላስት ግን ክነግረኩም፣ ክርስትና ጎይኻ ጎይኻ ፍረ ዝበሃል ኣሎ። ፍረ ግን ይረአ እዩ። ፍረ እንታይ ይግበር እዩ? ይረአ እዩ። ሓደ ሰብ ትጉህ እንተኾይኑ ሲ ናይ ትግሃቱ ሳምቲንግ ትሪኦ ኢኻ። ቃል ኣምላኽ ዝፈልጥ ሰብ፣ ብዙሕ ዝፈልጥ ሰብ ከዓ ትፈልጡ ኢኹም። ኣብ ስብከታት ኣብዚ ክመፁ ከሎ ከመይ ገይሮም ነቲ ቃል ኣምላኽ ክሳይ ዝገብሮ ትርእዮም። ወይ ክርስቶስ እንተዝሰብኽ ገለ ትብሎ ኢኻ። ምኽንያቱ ምልኣት እዩ። ኩላ ግዜ ካብ ምልኣት እዩ ዝወፅእ። ዘይተንብብ ተኾንካ፣ መንፈሳዊ ነገር፣ ሓድሽ ነገር ዘይተምፅእ ተኾንካ፣ ሓድሽ ነገር እንታይ ትገብር ኢኻ? ኣይተውፅእን ኢኻ። ዝኣተዊ እንታይ ዝገብር? ዝወፅእ ማለት እዩ። ኢንፑት እንተሎ እዩ እንታይ ዘሎ? ኣውትፑት ዘሎ። ሕጂ ኣውትፑት ዘይብልና እንታይ ዝኾን ዘሎ መሲልኩም? ሪዛልት ዘይብልና ዝኾን ዘሎ ደይሊ ኣይነንብብና። ሕጂ ቻለንጅ ኢና ክንገብራ ኣብዛ ዓመት እዚኣ። በቲ ናይ ጴኒኤል ኣሎ ዓመታዊ ምሽ ሰለስተ ምዕራፍ ገለ ነንብቦ ወይ ከምኡ ብኡ እንዳንበብና ክንከይድ ኢና። እስከ ዲስፕሊን ንነብስናስ ዲስፕሊን ከነትሕዛ ኢና። ወይ ከዓ በዚ ጤሜጦስ ሒዝናዮ ዘለና ንጤሜጦስ ሲ በቃ እንታይ ክትገብሩ ኣለኩም? በዛ ነብስኩም ሓለሉ ማስተር ከነብል ኣለና። ወይ ብናይ ሰውን እንተመፂኹም ዮሃንስ፣ መልእኽቲ ዮሃንሳት እንታይ ክትገብሩ ኣለኩም? ማስተር። ድሕሪ ሕጂ ሲ ኣብኣስ ሓንቲ ከይተሓልፈኩም። ከይትብለና ኢልና እንታይ ክንገብር ኣለና? ርእስና ክንወፊ ኣለና። ምዚ ዘለና ግዜ ማለት እዩ። ኣብዚ ዓዲ ቢዚ እየ ገለ ተልካ ፕራዮሪቲ ትህቦ ነገር ስለ ዝፈላለዩ እምበር ግዜ ኣሎ። ግን ንኻልእ ነገር ስለ ተቐድም ንሓደ ነገር እንታይ ትኾኖ? ቢዚ ትኾኖ ማለት እዩ። ሕጂ እዚ ኢና ክንጅምር። የሱስ ሕጂ ከምዚ ኢሉ ክምልሰሉ ዝኸኣለ ኣብ ብሉይ ኪዳን ስለ ዝረኣየ እዩ። እንተ ዘይፈልጣ እዛ ፍልጠት እዚኣ እንታይ ምገበረ ነይሩ? ምገበራ ምበልዐ ወይ ሳምቲንግ ምኾነ ነይሩ። ሕጂ ኩላ ግዜ ኢቭን ንሰይጣን፣ ኢቭን ንኹነታትና፣ ኢቭን ንዝኾነ ነገር ክንምልስ እንተኾይንና ቃል ክህልወና ኣለዎ። ሰይጣን ብቓል ኣምላኽ እዩ ዝመጸና። ኩነታትና ይመጸና፣ ብሳይንስ ገይሩ፣ ብፍልጠት ገይሩ፣ በዚ ሕጂ በጺሕዎ ዘሎ ዓለም ገይሩ ይመጸና። ንሕና ግን እንተለና እንታይ ክንገብሮ ኢና? ምካ ሴፍ ስለ ዝኾነ ክንምልሰሉ ኢና ቃል ኣምላኽ። ቃል ኣምላኽ ከዓ ሓደ ሓደ ግዜ ከዓ ሓጢኣት ገለ ክትገብር ከለኻ ፍልጠት እንተለካ ኖ ክብለካ ከሎ ክትሪኦ ኢኻ። ምኽንያቱ መስትያት ኮይኑስ የርእየካ። ሰብ ደፊሩ ክዛረበካ ዘይክእል ቃል ኣምላኽ ግን ስለ ትሪኦ እንታይ ይገብረካ እዩ? ጃጅ ነብስኻስ እንታይ ትገብራ ኢኻ ማለት እዩ? ኣብቲ ቃል ኣምላኽ ትረኽቦ ኢኻ። ግን እንተዘይፈለጥካዮ ግን እንታይ ትገብር ኢኻ? ኣባጊዐይ ድምፀይ ይሰምዓ እየን እንተኢልና ንስኻ እንታይ ትገብር ኢኻ ማለት እዩ? ኣይትሰምዕን ኢኻ። ኣባጊዕ ክሰምዓ እንተኾይነን እሰን ኣቐዲመን ዝፈልጦ ነገር ድምፂ ስለ ዘለወን እየን ዝጋልባ ነቲ ዘይፈልጦ። ሕጂ ደይሊ ምንባብ ኢና ሩቲን ከምዚ ኣንቢበ እየ ገለ መለ ጥራሕ ዘይኮነ ደይሊ ዶ ተንብብ እያ እታ ሕቶ። እንተዘይኮነ ኸዓ ሕጂ ካብ ሎሚ እንታይ ክንገብር ኢና? ክንጅምር ኢና። እንታይ ኢልዎ ኣብ ጢሞቴዎስ 3፣ ካልኣይ ጢሞቴዎስ 3:16? እቲ ናይ ኣምላኽ ሰብ ኢሉ። ካልኣይ ጢሞቴዎስ 3:16። እቲ ናይ ኣምላኽ ሰብ ንሰናይ ግብሪ ዘበለ ፈጺሙ ተዳልዩ ፍጹም ንክኸውን መንፈስ ኣምላኽ ዝነፈሶ ዘበለ ጽሑፍ ንትምህርቱ፣ ንተግሳጹ፣ ንቅንዕናን ንጽድቁ ክኸውን ንምእዳብ ይጠቅም ኢሉ። ሕጂ እዚ መንፈስ ኣምላኽ ዝነፈሶ ትምህርቲ እንታይ ይጠቕመካ? ሓደ ይግስጸካ እዩ። ገለ ሰብ ደፊሩ፣ ሓደ ሓደ ግዜ ደፊሩ ሰብ ዘይግስጸካ፣ ቃል ኣምላኽ ግን ይግስጸካ እዩ። እንታይ ትገብሮ ኣለኻ ግን? መንፈስ ኣምላኽ ምስኡ ግዜ ክተሕልፍ ከለኻ ኖ ይብለካ። ጽድቂ ኣለዎ፣ ሰናይ ኣለዎ። በቃ ሕጂ እዚ ቃል ኣምላኽ ሲ ኩሉ ነገር እንታይ ክርስትያን ከም ድላዩ ዝመላለስ ወይ ከም ድላይና ንመላለስ እንታይ ምስልኩም ዋሕዲ ፍልጠት እዩ። ፍልጠት ክውሕድ ከሎ ኩላ ግዜ ኮንፊዝ ዝኾነ ሰብ እዩ። ደቂ እስራኤል ንእግዚኣብሔር ስለ ዘይፈልጥዎ ከም ጎረባብቶም ዘለዉ ክኾኑ ይደልዩ። ከምቶም ምክንያቱ ፍልጠት ዋሕዲ ፍልጠት እዩ። ካብ ግብፂ እንዳወፁ ሲ ንእግዚኣብሔር ዝኩሉ ማና እንዳብልዖም ዝኩሉ እንዳሳገሮም እንታይ ገብሮ ክፈልጥዎ ስለ ዘይከኣሉ እንታይ ክገብሩ ይከኣሉ? ከነኣን ክኣትዉ ይክእሉ። ሕጂ ኸዓ ንሕና እቲ ዝተዋሃብናዮ ብእግዚኣብሔር ኩሉ ብክርስቶስ ዝረኸብናዮ ነገር ክንወርሶ ተኾይና መጀመርያ ክንፈልጦ እዩ ዘለና። እንታይ ረኺበ? ናበይ እየ ዝኸይድ? እዚ ክርስትና ሒዘዮ ዘለኹ ኣበይ ከብፅሓኒ እንተኢልካ እንታይ ትገብሮን ኢኻ ምሲልካ ክትጓዓዞ ኣይትኽእልን ኢኻ። ኢቭን እንተጀሚርናዮ እውን ሓደ እዋን ቦሪንግ ኮይና ደው ኢልና ክንረኽቦ ኢና። ፍልጠት ብጣዕሚ እዩ ዘናግር። ፍልጠት ስለ ዝኣበዩ ኢሉ ካብ ሆሴዕ ኣነ ኸ እንታይ ገይረ እየ? ካህን ክኾኑ እንታይ ገብሮምኒ? ኣይሓርዮምን እየ ኢሉካ። እግዚኣብሔር ክሓርየካ እንተኾይኑስ እስኻ ክትፈልጦ ዘለካ ክትፈልጥ ኣለካ። ብሃውሪ እንታይ ይገብርን እዩ? ኣይብፅሕን እዩ እግዚኣብሔር። ወይ ቃል ስለ ዝሃበካ በቃ ከምኡ ኢልዎም ከነኣን ከእትዎም እየ ስለ ዝበለ ከነኣን እንታይ ይገበሮምን ኣየእትዎም። እዚ ትንቢት ጌጋ ድዩ? ኣይኮነን እኮ እዚ ትንቢት። ትኽክል ትንቢት እዩ። ግን እንታይ ሽግሩ? እቶም ህዝቢ እዚ ፍልጠት እዚ ይሓዝዎ። ጣዕሚ ከነኣን ክርድኦም ኣይከኣለን። ነጊርዎም ከሎ ንከነኣን እንታይ ክገብሩ ክናፍቕዎ ኣይከኣሉ። እዚ ፍልጠት እዚ እንታይ ገይሩ ኣውራ ነገር ኢሎም እንታይ ገበርዎን ኣይሓዝዎን። ስለዚ ሓዝዎ ነተን ጎረባብቶም ዘሎ ክመስሉ ምራኽ እንተሰርሑ ይግባእ እዩ። ምኽንያቱ እንተዘይሓዝካ ካልእ ኢኻ እንታይ ትገብር? ካልእ ፍልጠት ኢኻ ትሕዝ። ምራኽ ተሓዙ ኣይትድንግፀሎም ኢኻ። ምኽንያቱ ንእግዚኣብሔር ኣይሓዝዎን። ንፍልጠቱን ንቓሉን እንታይ ገበርዎን ንፕሮሚሱ እንታይ ገበርዎን ኣይሓዝዎን። ኣውራ ነገሮም ኢሎም ኣብ ኢዶም። ሕጂ ንሕና ኸዓ ክርስትና ኮይና ኣውራ ነገርና ቃል ኣምላኽ ምዃኑ እንተዘይብልና ንሰናይ ግብሪ እንታይ ክንከውን ኣይኽእልና? ክንዳለው ኣይንኽእልን። ብሰናይ ጎደና ኸዓ እንታይ ክንገብር ኣይንኽእልና? ክንጓዓዝ ኣይንኽእልና። ሕጂ በቃ እዛ ዓመት እዚኣ ሲ ተኸፈእስ መፅሓፍ ቅዱስ እንታይ ክገብር ኣለኹ? ከም ሂስትሪ እንታይ ክገብር ኣለኒ? ከንብብ ኣለኒ። ዋላ ይረስዓዮ ዳሕራይ ከመይ ጌርና ንሪኦ ክንርኢ ኢና። ዋላ እንተረሳዕኖ ሓልኑ። በቃ እዛ ዓመት እዚኣ ሲ መፅሓፍ ቅዱስ እንታይ ክገብራ እየ ማለት እዩ? ክውዳእ እየ። ኣንብቦ ከም ፍልጠት ማለት እዩ። ምክንያቱ እንዳፅናዕካዮ ክትከይድ ከለኻ ኢኻ እንዳበረሃልካ ዝኸይድ። ግዜ እንዳሃብካዮ ክትከይድ ከለኻ ኢኻ እግዚኣብሔር ቃሉን ርእሱን እንታይ ዝገብር ማለት እዩ? ዝገልጽ። ሕጂ እቲ ናህና ኮይኑ ዘሎ ነዚ ቃል ኣምላኽ ሲ እንታይ ገበርና? ርእስና ኣይወፈናዮ። ካልኣይ ኣብታ ናይ ጢሞቴዎስ ክንርኢ ኢና። ቅድሚያ ግን ክርስትና ኩለ ግዜ እንታይ ይኸውን እዩ ማለት እዩ? እንዳዓበኻን እንዳወሰኻን እዩ ዝኸይድ። ከምኡ ኢልዎ ምሽ? ስጋ መዓስ ጸባ፣ ሕጅስ ዕጹም ብልዑ ኢልዎ። ምኽንያቱ እንታይ ኣሎ ማለት እዩ? ደረጃታት ኣለዎ። ቆልዓ እዩ ነይሩ ከዓ ክንሪኦ ከለና የሱስ ምሽ? ዳሕራይ ግን ጎበዝ ምስ ኮነ፣ መንእሰይ ምስ ኮነ፣ ነቲ ዕዩ እንታይ ክገብሮ ከሎ፣ ክሃርሞ ከሎ ንሪኦ። ኣብቲ ንእሽተይ ከሎ ግን እንታይ ክገብር ኣይንርእን ኢና፣ ነቲ ተጸውዖ ዕላማ ክነብሮ ኣይንርእን ኢና። እሱ ግን እንታይ ይገብር ነይሩ? ዳሕራይ ክንሪኦ ኢና። ኩለ ግዜ ክርስትና መጀመርያ ብቆልዓ እዩ ዝጅምር። ዳሕራይ ግን እንታይ እንዳገበርካ ትኸይድ ማለት እዩ? እንዳወሰኽካ፣ ከም መጠን ዝበላዕካዮ፣ ከም መጠን መኣዛታት ዘለዎ ኒውትሪየንት መግብታት እንዳበላዕካ ክትከይድ ከለኻ እንታይ ይኸውን ማለት እዩ? ህይወትካ እንዳወሰኸ ይኸይድ። ከምኡ ኢኻ ስለ ዘይተኸፍተ ኢለ ዓንቶ እዩ ምሽ እምበር ምውሳኽ ኣለዎ። ሓደ ሓደ ግዜ ድሕነት ክመሃሩ ትሪኦም ሰባሲ ኣብ ገለ ግዜ ግን ኣብ ሓደ ቦታ ትሪኦም። ሓደ ሰብ ከዓ ኩለ ግዜ ኣብ ሓደ ቦታ ይጸንሓካ። ምኽንያቱ እዚ እንታይ እዩ? ናይ ኣመጋግባ ጸገም እዩ። ናይ ቸርች ምምጻእ ኣይኮነን። እንታይ ናይ መመገብ ዘይትምገብ እንተኾንካ እንታይ ትገብርን ኢኻ? ኣይትውስኽን ኢኻ። ክርስትናኻ ብኹሉ ኢኻ ትውስኽ። ብቁመት ትውስኽ፣ ብምርዳእ ትውስኽ፣ ብጥበብ ትውስኽ፣ ብኹሉ ኢኻ፣ ብምስትውዓል፣ ብኹሉ ዘይትውስኸሉ የለን። ብትግሃት፣ ብትሕትና፣ መንኩብካ ብምትሓት። ሓንሳብ በቃ ሰብ ምሻል ገለ ገለ ተትሕት፣ ምኽንያቱ እቲ ቃል ኣምላኽ ዘትሕት ስለ ዝኾነ እዩ። ዋይዝ ትኸውን፣ ጥበብ ዘለካ ትኸውን። እዚ ግን ግዜ ምስ ኣሕለፍካስ እቲ ቃል እቲ ሲ ከምኡ ይኾን። ኣብ ውሽጥኻ ከዓ ኩላ ግዜ ጽሬት፣ ፋየር ምምላእ ኣሎ ማለት እዩ። ናፍቖት ኣሎ። ሕጂ ግዜ በቃ ነዚ ቃል ኣምላኽ በቃ ክተንብቦ ከለኹምስ በቃ ኣነስ እንታይ ይገብር ኣለኹ ማለት እዩ? ይዓቢ ኣለኹ ማለት እዩ። ኣነስ እንታይ ይገብር ኣለኹ? ይምገብ ኣለኹ። ነዚ መንፈሰይስ እንታይ ይገብሮ ኣለኹ ማለት እዩ? ሓደ እዋንሲ በቃ እኽልቲ ጓል ኮይነስ እንታይ ክገብራ ንነብሰይ ደው ከብላ እዩ። ምኽንያቱ ሕጂ ንስኻትኩም ኣወዳት ካብ ጎበዝ ዳሕራይ ከዓ እንታይ ይብል ኣብ ኤፌሶን ክንሪኦ ከላሲ ምሽ ናብ ልክዕ ብጽሕና ይብለና፣ ምሽ ናብ ፍልጠት ወዲ ኣምላኽ ናብ እኹል ሰብኣይ ንኽትበጽሑ ኢልካስ እቶም ኦፊሳት እንታይ ጌርና ተዋሂብና። ኩላ ግዜ ኣብ ክርስትና ምዕባይ ዝበሃል ኣሎ። ከይዓበኻ እንተኾንካ እንታይ ትገብር ኢኻ? ሓላፍነት ከማን ኣይትወስድን ኢኻ። ምሽ ዓበይቲ ከለዉ ሓላፍነት ዘይወስዱ ትርእይዎም ምሽ? ገሊኦም ከዓ ከም ዕድሚኦም ዘይኮኑ፣ ምኽንያቱ እቲ ኣእምሮኻ ምስፍሑ ነቲ ሓላፍነት ክትወስዶ ምስ ከኣልካ ኢኻ ትውህብ። እግዚኣብሔር ኣብ ካልጋሪ ሳምቲንግ ክገብር እንተደልዩ ንዓይ ንዓኽን እዩ ዝጥቀም። ግን ንሕና ከዓ እንታይ ክንከውን ኣለና? ነቲ ዕዮ እንታይ ክንከውን ኣለና? ከምዚ ብቑዓት ክንከውን ኣለና። እንተዘይኮነ ግን ካልእ ሰብ ክመጽእ፣ ምኽንያቱ እግዚኣብሔር እንታይ ይገብርን እዩ? ኣብ ዘመና ሰብ ስኢኑ ኣይፈልጥን። ንስኻ እንዳወሰኽካ ክትከይድ ከለኻ ግን ወላ ሓደ ሰብ ዘይረኣየካ ግን እግዚኣብሔር ዋን ደይ የርእየካ። ነቲ ኣገልግሎት ንስኻ ብቑዕ ምዃንካስ የርእየካ። ስለዚ ንገለ ኣገልግሎት ዘይተጸዋዕኩ ወይ ከዓ ነቲ ዝተባሃልኩ ወይ ከዓ ነቲ ዝተነገረለይ ዘይነበርኩ ኣነ እንታይ ገበርኩን ብቕዕቲ ስለ ዘይኮንኩ ኢልና ኣብ ርእስና ክንፈርድ ኢና ድሕሪ ሕጂ። ኣብ ርእስኹም እንተትፈርዱ ይብለና መጽሓፍ ቅዱስ ኣይምትኾንነንኩም። ስለዚ ኣብ ከምዚ ዘይኮንኩ ኣነስ እንታይ ስለ ዘይኮንኩ ሓላፍነት ንኽወስድ ብቕዕቲ ይኮን። ምኽንያቱ ኣብ እግዚኣብሔር ሌላን ጉሌላን የለን። ካልኣይ እግዚኣብሔር ከዓ ኣካል ገይሩ እዩ ኣቑሙና። ኣብቲ ኣካል ከዓ ዘይሰርሕ ፋንክሽን ዘይገብር ከዓ እንታይ የለን ማለት እዩ? የለን። ሕጂ እቲ ፕሮብሌም ኣበይ እዩ ዘሎ? ኣባይ ኣነ ፓራላይዝ ይኾነ ዘለኹ። እንታይ እየ ዝገብር ዘለኹ? ብኡ ነገርሲ ይሰፍሕ ኣለኹ ኢልና ኣብ ርእስና ክንፈርድ ኢና። ኣብ ርእስና እንተፈሪድና እንዳተረዳእና ቃል ኣምላኽ እንታይ ክንገብሮ ኢና? ክንበልዖ ኢና። ኤፌሶን ክንሪኣ እንዲና። ኖ፣ ኖ፣ ቀዳማይ ጢሞቴዎስ 4:14 ስጋዕ 15 ክንሪኢ ኢና። ቀዳማይ ጢሞቴዎስ 4:14 ስጋዕ 15። ሕጂ እንታይ እዩ ዝብሎ? ኣብቲ ልዕል ዝበለ መጀመርታ ህደም ኢልዎ፣ ምሽ ንርእስኻ ኣምልኾ ላምዳ ገለ እንዳበለ ክነግሮ ከሎ፣ 13 ካብ 13 ኣነ ክሳዕ ዝመጽእ ኢልካ ናብ ምንባብ፣ ናብ ምምዓድ፣ ናብ ምምሃር ኣቕልብ ኢልዎ። ነቲ ብትንቢት ንምንባር ኢድ ሽማግለታት እተዋህበካ ኣባኻ ዘሎ ውህበት ጸጋ ዕሽሽ ኣይትበል። እዚ ኣጸቢቕካ ሕሰብ፣ እናወሰኽካ ትኸይድ ከም ዘለኻ ኣብ ኩሉ ምእንቲ ክግለጽ ነዚ ነገር እዚ ብምሉእ ንርእስኻ እንታይ ግበሮ? ወፊ ኢሉ። ሕጂ እንታይ ኢሉ ትላዕሊ? ኣነ ስጋብ ዝመጽእ ኢሉ። ምንባብ፣ ምምዓድ፣ ምምሃር ኢሉ። ሕጂ ይምዕድ ኣሎ፣ ይምህር ኣሎ፣ ምሽ የንብብካ ኣሎ ማለት እዩ። ኩሉ እዩ። ሕጂ ኣብ ኩሉ ደረጃኻ ኣብ ህይወትካ ከምኡ ኢኻ። በቲ ተገልግሎ ኣገልግሎት እንዳገልገልካ ከለኻ ንነብስኻ ኸ እንታይ ትገብራ ማለት እዩ? ኤነርጂ ትገብራ፣ ተንብብ፣ ትውስኽ። ክትምዕድ ተኾንካ እኮ ካብ ቃል ኣምላኽ፣ ብጸጋ ኣምላኽ ኢኻ ክትምዕድ። ምክንያቱ ገለ ሰብሲ ከማኻ ዕድሜኻስ እንታይ ኢልካ ወይ ካባኻ ንላዕሊ ብናይ ስጋ ትምህርቲ ዝተምሃረስ እንታይ ኢልካ ክትምዕዶ ትኽእል? ኣንተ ወይ ኣብ ሓደ ይሰምዕ ነይረ ሲ ጆሽዋ ሲ ኣይፈልጦን እየ ነይረ ማለት እዩ። ኣብ ሻድሻይ ክፍሊ ድዩ ገለ እዩ ትምህርቲ ደው ኣቢሉ። ግን ንኣርባዕተ ሚኒስተራት ድዩ ዋላ ገለስ እንታይ ይገብር ነይሩ ማለት እዩ? ኣድቫይስ ይህብ ነይሩ። ካበይ የምፅእ? ሻድሻይ ክፍሊ ዝበፅሖ እሞ ሕሰቦ ንስኻትኩም ዋላ ብእምሮ ሲ ማቹር ንክስታይ እዩ ንብሎ ምሽ? ግን ዋይዝ ዝኾነ ሰብ ስለ ዝነበረ ቃል ኣምላኽ። እንኮም እዩ። በዓል ዮሴፍ ምፅእ ኢሎም እንታይ ገይሮም? ኣብ ቤት ፈርዖን ኢና ንረኽቦ። ዳዊት ከምኡ ኣስተውዓሊ እዩ ነይሩ ኢልካ። ካብኡ ንላዕሊ ካልእ ኣስተውዓልቲ ነይሩ። በዓል ዳንኤል ክንሪኦም ከለና፣ ምኽንያቱ ናቶም ግን ብድሕሪኦም እንታይ ኣሎ ማለት እዩ? ፍቕሪ ቃል ኣምላኽ ኣለዎም ማለት እዩ። ጥር ኢልካ ኣይብጻሕን እዩ። ጥር ኢልካ እንታይ ሓደ ሓደ ግዜ ንርእስኻ ከማን። ሕጂ ግን እንታይ ኢልዎ ንጢሞቴዎስ? ዝገብሮ ኣነ ስጋብ ዝመጽእ ኢልዎ። ናብ ምንባብ፣ ናብ ምምዓድ፣ ናብ ምምሃራ ኢሉ ኣብቲ ታሕቲ ከዓ ንርእስኻ እንታይ ነዚ ነገር እዚ ብምሉእ ርእስኻ እንታይ ገበሮ? ወፍዮ ኢልካ። ንሕና ከዓ ኣብዚ ሰዓት እዚ፣ ኣብዚ ሎሚ እዚ፣ ኣብ መዓልትና ሲ ንገለ ንቓል ኣምላኽ ንህቦስ እንታይ ክንገብር ኣለና ማለት እዩ? ክንወፍይ ኣለና። ኦይ ኣነ ፈልጦ እየ ቃል ኣምላኽ ገለ ዘይኮነ እግዚኣብሔር ሓድሽ እዩ እንዳገልገልካ። ጢሞቴዎስ ከዓ እኮ ኣገልግሎት ዝጀመረ እዩ ነይሩ። ይምዕድ ነይሩ፣ የገልግል ነይሩ። ግን እንታይ ግበሮ? ኣብቲ ልዕሊኡ እሞ ጽቡቅ ገይሩ እዩ ዝነግሮ። ከምዚ ከምዚ ኣርሕቕ፣ እዚ ግበር እንዳበለ። ካብኡ ግን ርእስኻ ኣነ ላስት ፈትያ ዘለኹ ብምሉእ ርእስኻ ወፊ ትብል። ሕጂ ከምኡ ኢና ኣበይ ኢና ርእስና ንውፍዮ ዘለና? ሓይልናስ ንመን ኢና ንህቦ ዘለና? ነቲ ሓይልኻ ትህቦሲ ናቱ ሪዛልት ኢኻ ትረክብ ማለት እዩ። ንቓል ኣምላኽ ሓይልና እንተዘይሂብናዮ ኣብ ህይወትና ዝኾነ ፍልጠት ክንረክብ ኣይና። ፍልጠት እንተዘየለ ምንጋፍ የለን። ጻድቕ ባርያ ኢሉ ይናገፍ እዩ ብፍልጠት ኣምላኽ ይብለና። ምንጋፍ ክጎድለና እዩ። ምስትውዓል ክጎድለና እዩ። ጥበብ ክጎድለና እዩ። ምጽራይ ክጎድለና እዩ። ብዙሕ ነገር እቲ ብቓል ኣምላኽ ንረኽቦ ነገር እንታይ ይገብረና? ኣይንረኽቦና። ኢቭን መንፈስ ቅዱስ ክዛረበካ ተኾይኑ እኮ ብምንታይ ድዩ ዝዛረበካ? ኣንቢብካ የተነየካ እኮ ዘዘክረካ። ዱብ ኣቢሉ ገለ ነገር ኣየምጻልካን እዩ። ዝረሳዕኩሞ እንታይ ክገብረልኩም የብለና? ከዘክረኩም እየ ተኢልናስ ኣቐዲምካስ እንታይ ጌርካዮ ኣለኻ? ፈሊጥካዮ ዝነበርካ ማለት እዩ። ኩላ ግዜ መንፈስ ቅዱስ ሓደ ሓደ ግዜ ከምዚ ምውዳቕ፣ ምትንሳእ፣ ገለ መለ ንብሎ ምሽ? ብሓደ ዳይሬክሽን መንፈስ ቅዱስ ከምኡ ብምስካር ይግለጽ እዩ። ካልእ ከዓ ብምንታይ ይዝከር እዩ? ብምዝካርካ፣ ብምምሃርካ ይዝከር እዩ ማለት እዩ። ልክዕ ነዚ መጽሓፍ ቅዱስ ከዓ መንፈስ ቅዱስ እዩ ግዜ እንዳሕለፍካ ክትከይድ ከለኻ ብርሃን ይህበካ፣ ላይት ኣንደርስታንዲንግ ይህበካ ማለት እዩ። ኣብዚ ከምዚ፣ ኣብዚ ከተንብብ ከለኻ ንመንፈስ ቅዱስ ከዓ በዚ ትረኽቦ ማለት እዩ። ሓደ ሓደ ግዜ መንፈስ ቅዱስ ብሓደ ዳይሬክሽን ንሪኦ ምሽ? ኣብ የሱስ ክንሪኦ ከለና ከም ርግቢት ኮይኑ ክወርድ ኢና ንሪኦ። ኣብ ሃዋርያት ክንሪኦም ከለና ምሽ ርኢናዮም ኢና፣ ከምዚ ሰኺሮም ገለ መለ ርኢናዮም። ኣብዚ ኸዓ ከተንብብ ከለኻ ኸዓ ከረዳእካ፣ ላይት ክህበካ ከሎ ገለ ክትሪኦ ከለኻ መንፈስ ቅዱስ እንታይ ከም ዘሎ ማለት እዩ፣ ምሳኻ ኮይኑ ይዓይ ከም ዘሎ ፍለጡ ብሩኻት። ብኸምዚ መንፈስ ቅዱስ ኣባኹም እንታይ ገይሩ ኣሎ ማለት እዩ? ተገሊጹ ኣሎ። ምግላጽ ይህብ እዩ። ምኽንያቱ እዚ መንፈስ ስለ ዝኾነ፣ ስለዚኦም ብዙሓት ፈላጣት እንታይ ክገብሩ፣ ክሽምድድዎ ጥራሕ ዝኸኣሉ እምበር ብርሃን ክረኽቡ ይከኣሉ። ክምህርዎ ክኢሎም ግን ህይወት ዘለኣለም ክረኽቡ ይከኣሉ። ኢቭን ንሕና እኮ እግዚኣብሔር በዚኣ ሬማ ዝኾነ ምርዳእ ስለ ዝሃበና ኢና ድሒንና ዘለና። ከምዚ ጥበብ ጠቢባን፣ እቶም ጠቢባን ክፈልጥዎ ተዝኾኑስ እቶም ጠቢባን ምፈለጥዎ ነይሮም። ዕሽነት ዝኾነ ንሕና እግዚኣብሔር በዚኣ እንታይ ገይሩና? ላይት ሂቡና፣ ብርሃን ስለ ዝሃበና እዩ። እንዳንበብካ ክትከይድ ከለኻ ሓድሽ ነገር ክትረኽቡ ከለኹም፣ ምግላጽ ሬማ ክትገብሮ መንፈስ ቅዱስ ከም ዝዓይ ዘሎ ባኹም ፍለጡ። ምግላጽ ማለት እዩ። ካብኡ ሞር ዳስተንተንኩሞ ክትከዱ ከለኹም ካብ ሓደ ናብ ሓደ ከተሓሕዘኩም ከሎ፣ ክምህረኩም ከሎ ክትርእይዎ ኢኹም። ክጥዕም መዓት ኢኻ ንሱ ክምህረካ ከሎ ማለት እዩ። ኣይትስሕትን ኢኻ። ሕጂ ኩላ ግዜ ብህይወትና እንታይ ክገብሩ፣ ንምንታይ ኣነ ርእሰይ እንታይ ዝገብር ዘለኹ፣ ዝህብ ዘለኹ ኢልና ኣብ ርእስኹም ኩላ ግዜ እዚኣ ሓዝዋ። እንታይ ሂበ ኣለኹ? ኢቭን እቲ ገዛ ክሰርሕ ዝኽእል ኢሉ መጽሓፍ ቅዱስ መጀመርያ ኮፍ ኢሉ እንታይ ይግበር ኢልዎ? ይሕሰብ። እዚ ንሕና ክርስትና ከብጽሓና ሲ ኣበይ ከብጽሓና ኢና ንደልዮ? ህይወት ዘለኣለም ጥራሕ ዲና? ህይወት ዘለኣለም ተኾይና ከማን ተጠንቂቕካ ኢኻ ክትሕዛ ዘለካ እዛ ህይወት። ከም ድላይካ እንዳኸድካ ኣይትኸድን። ሓደ ሓደ ግዜ ከም ድላይካ ጥቕሲ ካብቲ ኣምጺኻ ጥቕሲ እንዳበልካ ይኸየድ። ሕጂ ግን ኣይክየድን። መንፈስ ቅዱስ ከረዳእኩም፣ ከረዳኣና እዩ። እንታይ ኢና ክንገብር ዘለና ማለት እዩ? ርእስና ክንውፊ። ነዚ ቃል ኣምላኽ እዚ ከም ዘለዎ እንታይ ክንገብሮ ኢና? ከነንብቦ ኢና። ኣይረዳኣና ማለት ምርዳእ ሓደ ሓደ ግዜ ዘይርዳእካ ግዜ ኣሎ እንድዩ። ኣብኡ ከለኻ ኢኻ ተንብቦ። ተንብቦ፣ ተንብቦ፣ መንፈስ ቅዱስ እንታይ ክገብረልካ እዩ? ላይት ክህበካ እዩ። ክትደጋግሞ ከለኻ ኣንደርስታንዲንግ ክመጸልካ እዩ፣ ምርዳእ ክመጸልካ እዩ። ትደጋግሞ፣ ትደጋግሞ፣ ኢቭን ከይተረዳእካ ትሓልፎ እሞ ካልእ መዓልቲ ከተንብቦ ከለኻ፣ "ዋ፣ ነይራ ድያ እዛ ጽሕፈት?" ኣነ ከምኡ ዝብለሉ ኣለዋ፣ "ነይራ ድያ?" ገለ ዝብለሉ ኣለኒ። ምኽንያቱ እቲ መንፈስ እንታይ ይገብረካ? እንዳብርሀ እንዳገለጸልካ እዩ ዝኸይድ። ሕጂ ኩለ ግዜ ብህይወትና ርእስና ንህበሉ ግዜ ኣብ መዓልትና ኣብዚ 24 ሰዓት ዴይሊ ሩቲን ኢና። በቃ ላይፍ ስታይል በቃ ክነእቱ ደሊና ኣለና። በቃ ኣብዚ ዓመት እዚ ሲ ኣብ መንጎና ሲ ኮንፊዝ ዝኾነ ሰብ ሲ ኣነ ክርከብ ሲ ኣይደለኹን። በቃ ኣብ መንጎና ሲ በቃ ዝስሕት ዝዳናገር በቃ ሴፍ ዘይብሉ በቃ ብጣዕሚ ዝኾነ ነገር ክህልው ኣይደልን እየ ማለት። እዛ ዓመት እዚኣ ማለት ምስዞም መጋላግልተይ ከዓ ወሲንናያ ስለ ዝኾንና ኢና። ሕጂ ኣብቲ ተንብቦ ዘለኹም ሲ ኣብኡስ እንታይ ግበሩ ማለት እዩ? ርእስኹም ወፍዩ ማለት እዩ። ምንባብካ ከዓ ንዓኻ እዩ። ምብላዕካ ንዓኻ እዩ። ኦርጋኒክ ምብላዕካ ንዓኻ እዩ። ዘይምብላዕካ ንዓኻ እዩ ብሩኻት። ንኻልእ ኣይኮነን። ወይ ኣነስ ኣይንበብኩን መፂአ ክትብል ትኽእል ኢኻ፣ ግን ንዓኻ ከም ዝጎደለካ ክትፈልጦ ኣለካ። ምኽንያቱ ንመዓልትስ ንእሽተይ ነገር ንፅባሕስ እንታይ ክትገብራ ኣለዋ ኢልና መፅሓፍ ቅዱስ ከተሕልፈላ ኣለዋ እዩ ዝብለና። ኢቭን ሳንቲም እኮ ካብ ሓንቲ ሳንቲም እያ እኮ 2 ሳንቲም እንዳኾነት ቅርሺ ትኸውን ማለት እዩ። ተዋህሊላስ 1 ዶላር እንታይ ትኸውን እያ? ኣይትኸውን እያ። 100 ሳንቲም እንታይ ኮይነን ማለት እዩ? ተዋህሊለን። እዚ ክርስትና ከዓ እዚ ጥቕስታት እዚ ምንባብ ገለ መለ ካብ ሓንቲ ጥብ ዝበለ እንዳጀመረ እዩ ዝኸይድ ማለት እዩ። ዱብ ኢልካስ እንታይ ይግበርኒ? ኣይጅመርን። ኣብ ክርስትና ከዓ ሾርትካት ዝበሃል የለን። እዚኣ ክንፈልጥ ኣለና። ክርስትና ኦቨርናይት እውን ዝበሃል የለን። ኢቭን ትንቢት ምስ ጀመርካ ኢሚድየትሊ ኣይኮንካን ምስ ተቐባእካ ነቢ ኮንካ ኣይትኸይድን ኢኻ። ኮፍ ኢልካ ትመሃረሉ ግዜ ኣሎ። ብዙሕን ምኽንያቱ እግዚኣብሔር ጸጉኡ ኣብ ጸጉኡ ክስታይ የብሉ። ግን ነቲ ጸጋ ድሉው ንክትከውን ግን ግዜ ዝህበካ ኣሎ ናይ ምስራሕ። ኣብ ክርስትና ኩሉ ግዜ ፍለጥዋ ሾርትካት ዝበሃል የለን። ኢንካውንተር ገለመለ ትብል ኢኻ ምሽ? ኢንካውንተር መንፈስ፣ ኢንካውንተር ጸጋ ብኢድ ኣንብሮ ስለ ዝበለ ክመጽእ ይኽእል። ፍልጠት ግን ብኮፍ እዩ ዝጅምር ብሩኻት። ሎሚ ብኮፍ ክንጅምር ኢና። ናይ ተምሃራይ ልቢ ክንጅምር ኢና። እስከ ሎምስ ንጽባሕስ እንታይ የሳጊረላ ኢልኩም ንርእስኩም ሕስቡ። እስከ ንሎምስ፣ ሎሚ ሳንደይ ምሽ? እዛ ሳንደይ እዚኣ ኔቨር ኣይንረኽባን ኢና ድሕሪ ሕጂ ብህይወትና። ከይደ እያ። ግን ንጽባሕ እንታይ ክንገብረላ ኣለና? ከነሳግረላ ኣለና። ሪዛልት ከዓ ዳሕራይ እንታይ ክኸውን እዩ ማለት እዩ? ይረአ እዩ። ኣብ ምርኣይ እዩ ዘሎ። ሕጂ ንርእስኻስ ክረኣይካ ኢልዎ ንጢሞቴዎስ ምሽ ነጊርዎ። ሕጂ ኣብ ህይወትና ቀዳማይ ከነተኣታተሎ ምሕላን ዝበሃል ከነእቱ ኢና። ንመዓልቲ ሲ ኣነስ ሓንቲ ጥቕሲ ድየ፣ ሓንቲ ምዕራፍ ኣንቢበስ ሓንቲ ጥቕሲ ንኽሽምድድ ኢልኩም ሲ ምሕላን ንርእስና ነብሩ። ሩቲን ከዓ ስሩ ፕሮሰስ እዩ ዝመጽእ። ብሓንቲ መዓልቲ እንታይ ይገበረኒ ኣይመጽእን እዩ። እዚ ጥር ገለ ከይንብል ብሩኻት፣ ኣረ ኣይንበጽሕን ኢና ወላ ሓደ ማለት እዩ። ኤነርጂና ጥራሕ ኢና ክንውድእ። ሎሚ ኣንብብዎ ከምዚ ሂስትሪ። እቲኦም ብሙሉእ እቲ ባይብል ዘይንፈልጦ ከም ሂስትሪ ጥራሕ ነንብቦ። ሎሚ ከም ሂስትሪ መሰንበብናዮ፣ ምኽንያቱ ኣስቴር እንታይ ገይራ፣ ሩት እንታይ ገይራ፣ ገለ እንዳበልና ከም ሂስትሪ ጥራሕ እንዳንበብናዮ ንኸይድ ምሽ? ካብኡ ቀስ ኢልና ሓንቲ ጥቕሲ ከመይ ጌርና ዳሕራይ ኣሻማድዳ ገለ መለ ክንሪኦ እንዲና ከም ግዜ ማለት እዩ። ሕጂ ግን እንታይ ክንገብሮ ኣለና? ዋላ ሕጂ ንሕና ጢሞቴዎስ ነጽንዕ ኣለና ምሽ? ንጢሞቴዎስ ዮሃንስ ነጽንዕ ምሽ? ዮሃንስ ንመን እዩ ተጻሒፍዎ? ከመይ ዓይነት ሰባት ነይሮም ኣብኡ? ሂስትሪ ኢኻ መጀመርያ ትሕዝ ማለት እዩ። ሽዑ ምስ ህይወተይ ከ እንታይ ይግበር ኣሎ ማለት እዩ? እንታይ የተሓሕዞ? ካብኡ ከዓ ተማሂርካ ጥራሕ ኣይኮንካን ትኸይድ። ኣብ ህይወትካ ከዓ ተምጽኦ እቲ ነገር። ኣብ ህይወተይ ከ እንታይ ይጠቅም ኢልና። ሕጂ ፈርስት እንታይ ክንገብር ኢና? ዴይሊ ሎሚ ንጽባሕ እንታይ ክገብረላ እየ? ከመሓላልፈላ እየ። ኢቭን ዋን ሓንቲ ዓመት ክትውዳእ ተኾይና 365 ወጊሑ እንታይ ኣሎ? ክዓርብ ኣለዎ። ሓንቲ ተጎዲላስ እንታይ ትግበርን እያ? ምሽ ኢቪ እንዳበልና ኢና ንጽበያ ማለት ኢና። ሕጂ ከምኡ ኢኻ ከዓ እስኻ ሎሚ ኣንቢብካ ንጽባሕ እንታይ ትገብረላ? ተሰጋግራ። እታ ሓንቲ ሸምዲድናያ ዘለና ጽባሕ ክንሽምድዳ ከለና እንታይ ክትኮነልና እያ? ክልተ። ብክልተ ኢና ክንጅምር። ነታ ሳልሰይቲ መዓልትስ ብክልተ ኢና ክንሕዛ። ሽዑ ድሕሪ ሓሙሽተ መዓልቲ ከዓ ሓሙሽተ ናትካ ዝኾና ቃላት ኣሎ። ኢቭን ሰብ ክጋገይ ከሎ ክትረኽብዎ ኢኹም ኣብኡ ከለኹም። ጥቕሲ ናብዚ ናብዚ ከዛብዕዎ ከለዉ ክትርእይዎ ኢኹም። ብሕልፊ እቲ ጥቕሲ ሸምዲድና ሒዝናዮ እንተለና፣ "ውይ፣ እዚኣ ዝተጋገያ ኣላ፣ ስለዚ ኣብ ከምዚኣ ስለ ዝተጋገየስ እዚኣ ሚኒና እንታይ ኮይና ኣላ? ጎዲላ ኣላ" ክትፈልጡ እንተፈሊጥናዮ ኢና ማለት እዩ። ተንቢብናዮ ኢና። ሕጂ ምንባብ፣ ሕጂ ደይሊ ኣነ ሩቲን ሲ ንርእሰይ ሲ ከትሕዛ ኣለኒ ኢልና ክንሕዞ። ደስ እንዳበለካ ነገራት ካልእ እንዳፈተኻ ኢኻ እንታይ ትገብር ማለት እዩ? ርእስኻ ትውፍያው። ደስ እዩ ዝብለና ብሩኻት። ብሕልፊ ብሞባይል ክትጥቀም ተኾንካስ ካልእ ነገር ክትጠዋወቕሲ ብጣዕሚ እዩ ደስ ዝብለካ። ምሽ እንዳጠወቕካ ሽዑ ብኡ ጌርካ ትኸይድ ግዜ ተሕልፎ ማለት እዩ። ኣብ ከምዚ እንታይ ኢኻ ትገብር? ካራክተርካ ትፈልጦ ኢኻ ምሽ? ሽግርካ ትፈልጦ ኢኻ ምሽ? ንሽግርና ስለ ንፈልጦ ሞባይል ዘሸግረና ተኾይኑ እቲ ሓደ መጽሓፍ ቅዱስ ንሕዝ ማለት እዩ። ዝድወል ብዙሕ ተኾይኑ ከመይ ኢልካ ትገብሮ ንዓኻ እዩ ዝብል። ግን ደይሊ መዓልቲ ኣነ እንታይ ክገብር ኣለኒ? ከንብብ ኣለኒ ኢልና ምስ ርእስና ክንውስን ኣለና። በዓል ዳንኤል ሲ ከምኡ እዮም ሓለኑ ኢልዎ መፅሓፍ ቅዱስ ምሽ? ደስ እንዳበሎም እኳ እዮም ንቆሎ ሓልዮም። ምክንያቱ እቲ ፅድቅን እቲ ክብረትን ስለ ዝረኣዩ እዮም። ንሕና ከዓ እቲ ምዕባይ እቲ ምውሳኽ ተሪእና እንታይ ክንገብር ኢና? ሎሚ ደስ እንዳበለና ኢና ክንጎድፍ። ኩላ ግዜ ደስ እንዳበለካ ኢኻ ትጎድፍ። ኢቭን ሕጂ ኣብ ካልእ ቦታ ክትከዱ ደስ ይብለኩም ነይሩ ኸውን ወይ ካልእ ትመርፆ ኣሎ ይኸውን፣ ግን ካልእ መሪፅና ኣብ ቤት ኣቦና ክንርከብ ሲ መሪፅና እዩ። ኩላ ግዜ ክርስትና ብምምራፅ እዩ ዝጅምር። ኢቭን ኣብ ህይወትና ኣብ ናይ ዓለም ከማን ብምርጫ እዩ ዝነበር። ሎሚ ሲ ፍልጠት ከመሓላልፈላ ኢልና እንታይ ንግበር? ንምረፅን ንሓልምን። ኣብኡ ሽዑ ርእስና ክንረኽባ ኢና። ካልኣይ ኖት ዝበሃል ክንሕዝ ኢና ማለት እዩ። ቀደም ኣብ ኣስመራ እንታይ ነይሩ? ጥቕሲ ወረቐት ፅሒፍካ ኢኻ ተፅንዖ። ከምዚ ሞባይል ገለገለ ስለ ዘይነበረ ተፅንዖ። ሽዑ ገለ ሰብ እንተረኺብካ፣ "ውይ፣ ሎሚ እዚኣ ጥቕስስ እንታይ ገይረ እየ ኣንቢብካ?" ፍሉጣት ከዓ ነይሮም። ኣሕዋት ኣብ መገዲ ገለ ክትረኽቦም ከለኻ ጥቕሲ እዮም ሼር ዝገብሩልካ። ሽዑ ማለት ኣነ ሕጂ ዝፈሊጥ እየ ዘለኹ፣ ሽዑ ዝሸምደድክዎ ጥቕስታት እዩ። ሓንቲ ብሓንቲ ዝተዋህለሉ። ምክንያቱ ኣብ ከባቢ ሲ ንፉዓት ኣንበብቲ ስለ ዝነበሩ ናቶም እንታይ ገይሩኒ ማለት እዩ? ኣቕኒእኒ። ሕጂ ከዓ ዝበለፀ ሞባይል ኣለና። ምክንያቱ ብዓብዩ እቲ ባይብል ንሕና ኢቭን ከማን እቲ ባይብል ኣብ ገዛና ኣብ ገለና ፕሮብሌም ስለ ዘለና በቲ ናይ እምነት ቆሪፅና ኣብ መንጎ ጥራውስቲ ኢና ነእትዋ። እንታ ሕጂ ምሽ ኦሪት ዘፍጥረት ሰለስቲአን ኣርባዕቲአን ምሻሎ ኣርባዕቲአን ቆሪፅና ጠሪዝና ኣብ ቦርሳ ንተእትዎ። ምክንያቱ መፅሓፍ ቅዱስ ሒዝካ ምስቲ ናይ ኤርትራ ጉዳይ ገለ ኣይፍቀድን ስለ ዝኾነ። ሕጂ ግን ኣብ ሞባይልና ኣሎ ኩሉ ምሽ ከመይ ጌርና ፅሒፍና ኖት ጌርና ንሽምድዳ ክስታይ ክንገብር ኣለና። ኖት ክንሕዝ ኣለና። ኢቭን ኖት ኣብኡ እንተዘይሓዝና ኸ ኣብዚ ሞባይልኩም ከመይ ጌርና ንሕዛ እታ ናይ መዓልቲ ንሽምድዳ ጥቕሲ ክንሕዛ ኣለና። ምሽ ተንብባ እታ ምዕራፍ ሓንቲ ካብ ኩለን እታ ምዕራፍ እንታይ ጌራትካ ኣላ? ተረዲኣትካ ኣላ ወይ ከዓ ምሽ ደስ ኢላትና ኣላ። ንዓኣ ደጋጊምና ከነንብባ ከለና መጀመርያ ምርዳእ ዝበሃል ኣይነበረናን። ኣይነብረካን። እንዳንበብካ ክትከይድ ከለኻ ኣንደርስታንዲንግ ይመጻካ። ምርዳእ እንተ ኣብያትካ መወዳእታኻ እንታይ ኢኻ ትገብር መሲልካ? ኩላ ግዜ መፅሓፍ ቅዱስ በቲ ናቱ ዓውዲ እዩ ዝፍታሕ። እቲ ኮንቴክስት ኣብቲ ምዕራፍ ክትረኽቦ ኢኻ። እንዳንበብካዮ ከለኻ ምርዳእ ተኣብያትካ ልዕሊኣን ትሕቲኣን ዘላ እንታይ ትገብር ማለት እዩ? ቸክ ኢኻ ትገብሮ። ኣብኣ እንተዘይረኸብካያ እታ መፅሓፍ እታ ምዕራፍ ምልእቲ እንታይ ትገብራ? ተንብባ። ኣብኣ እንተዘይረኸብካያ ምክንያቱ ጥር ኣቢሉ እንታይ ገበረን ማለት እዩ? እቲ ፀሓፊ ኣየምፃን። ገለ እንዳተዛረበ እንዳምፅኡስ ኣብዚኣ እንታይ ገይርዎ? ርእስኻ ወፊ ተኢልዎስ ኣቐዲሙ ንጢሞቴዎስ እንታይ ገይርዎ ነይርካ? ናብ ምንባብን ምምዓድን ምምሃርን እንታይ ኢልዎ? ኣቕልብ ኢልዎ ኣሎ። ካብኡ እንታይ ገይርዎ? ንርእስኻ ኣርኢ ኢሉ እንታይ ገይርዎ? ይተሓሓዝ እዩ። ኣብቲ ልዕሊኡ ዘሎ እንተንጅምር ካብ 10 ካብ ትንቢት ጉብዝና ካብዚ ናይ ኣምልኾ ንርእስኻ ኣምልኾ ላምዳ ገለ እንዳበለ እዩ ዝኸይድ። ኩላ ግዜ እንታይ ገበር እቲ ፀሓፊ እንዳለጋገበ እዩ ዝፅሕፎ። ካብኡ ምርዳእ እንተ ኣብያትካ ልዕሊኡ ዘሎ ጥቕሲ ተንብብ። እንተዘየለ እንታይ ትገብር? እታ ምዕራፍ ምልእታ ተንብባ። እታ ኮንቴክስት ኣብኡ እንተዘይኮነ ከዓ ብሕልፊ እዚ መፅሓፍ ቅዱስ ክንሪኦ ከለና ኣብቲ ታሕቲ ንዑ ዝመሳሰል ሪፈረንስ ይገብሩልና እዮም። ምፍታሕ ክንረኽበለ ኣብኡ እውን እንተዘይረኸብኩምሉ ወይ እንተዘይዓገብኩምሉ ከዓ ካልእ መዓልቲ መንፈስ ቅዱስ ክመረኩም እንታይ ትገብሮ? ግድን ኢልካ ክስታይ ትገብሮ የብልካ፣ ትጎድፎ ኢኻ። ሓደ ሓደ ግዜ ኣሎ ግድፍ ኣቢልካ ትኸይድ፣ ካልእ መዓልቲ ክትመለስ ከለኻ መንፈስ ቅዱስ ብኻልእ ዳይሬክሽን ገይሩ እንታይ ይገብረካ? የረድኣካ። ዝኣበየኩም ኩላ ግዜ ግን ካብቲ ኮንቴክስት ካብቲ ዓንቀጽ እንታይ ይገብሮ፣ ካብቲ ምዕራፍ እንታይ ትግበሩ ኣይትውፁ። ኣብኡ ክትረኽብዎ ኢኹም እቲ ሚኒንግ፣ እቲ ትርጉሙስ ኣብኡ ክትረኽብዎ ኢኹም። እንታይ ክብል ስለ ዝደለየ እዛ ቃል እዚኣ ተጠቒሙላ? ኣቐዲሙ እንታይ እዩ? ሕጂ ንሕና መፅሓፍ ዳዊት ከነንብባ ከለናስ ፅቡቕ ባህሪ ናይ ዳዊት እንዳንበብና ከለና ከፋፊሉ ከፋፊሉ የርእየና ነይሩ ፀሓፊ። ካብኡ እዋ ዳዊት ከምዚ እዩ ነይሩ እንተኢልና ኣቐዲምና እታ መፅሓፍ ኣርእስታ እንታይ ኢላ ነይራ? ናይ ዳዊት ፅቡቕ ባህሪ ኢላ እያ ጠቒሳትና ነይራ። ሕጂ ኣብዚ ክንሪኦ ከለና ኣብዚ መፅሓፍ ቅዱስ ከዓ ኣብቲ ላዕሊ እቲ ርእስታት ይፀሓፍ እዩ። ኣይንኸይድን ኢና ብሩኻት፣ ኮንፊስ ከይንኾን። ካብ ካልእ ኣምፂእኻ ኢቭን ኣብ ማቴዎስ ዝተፃሕፈ ብሉቃስ ጌርካ እንታይ ትገብሮን ኢኻ መሲልካ? ኣይትፈትሖን ኢኻ። ሪፈረንስ ጥራሕ እዩ ክኾነካ ዝኽእል ኣብ ሉቃስ ዘሎ። ኣብቲ ምዕራፍ ኢኹም ትረኽብዎ። ኣይንኸይድ ማለት እዩ። ሽዑ ኣብኡ እንተስኢንኩሞ ከዓ ንመዓልቲ እንታይ ትገብሩሉ ማለት እዩ? ንኻልእ መዓልቲ ትገድፍዎ። ምክንያቱ መንፈስ ቅዱስ እዩ መምህር፣ ካልእ መዓልቲ ብኻልእ ዳይሬክሽን ገይሩ እንታይ ክገብረልኩም እዩ? ከብርሃልና እዩ ማለት እዩ። ግን እንተዘይተረዳእኩም ተኸይዱ ኢቭን ከይተረዳእና እውን ዝሓልፍ ስለ ዘሎ ግራ ይበልኩም፣ የጋጥመና እዩ ማለት እዩ። ግን እንታይ ንገብሮ? ትገድፎ ንመዓልቲ ወይ ኣብቲ ታሕቲ ዘሎ ትሪኦ ወይ ነቲ ላዕሊ ትኸዶ ክትረኽቦ እንዲኻ። ሓደ ሓደ ግዜ ግን ዘይረኽቦ ወይ ከዓ ነዚኣ ትመሳሰልሲ ኣበይ ተፃሒፋ ኣላ? ኢልካ ከዓ ትሓስቦ ኢኻ ማለት እዩ። ኣብኡ እውን ክትረኽቦ እንተዘይኣኸኣልና ንኻልእ መዓልቲ እንታይ ክንገብረሉ ኢና? ክንገድፈሉ ኢና። ግን ምጽናዕ ክህልወና እዩ። ከነጽንዕ ከለኻ ብርሃን ኣብኡ ክንረክብ ኢና። ሳልሰይቲ ማለት እያ። እዚ ሕጂ ዝነግረኩም እዚ ኖርማል ምንባብ ኖርማል ከምዚ ናይ ዓለም ነጽንዖ እዩ። ምጽናዕ ከዓ ከምዚ ኖርማል ንሽምድዶ ምሽ ኣሎ፣ ንሽምድድ ምሽ ነርና፣ ኢቭን ትርጉሙ ዘይንፈልጦ ኣስማት ናይ ካልእ ዓድታት ንሽምድድ ነርና ተምሃሮ ከለና ምሽ፣ ከምኡ ኢኻ ትሽምድዶ። ክትሽምድዶ ምን ጀመርካ፣ ግዜኻ ተሕልፍ ምን ጀመርካ፣ ኣብኡ ሽዑ እንታይ ዝኾን መልካ ምርዳእ ይመጸልካ። ክትደጋግሞ ኩላ ግዜ ሓደ ነገር እንተዘይደጋገምካዮ እንታይ ትገብረሉን ኢኻ? ክርዳእካ ኣይክእልን። ከምኡ ትገብሩ ኢኹም ሓደ ሓደ ግዜ ኣይሓዝኩኻን ገለ ትብሎ ምሽ? እወ፣ እታ ቀንዲ ዘላ እንተዘይሓዝካዮስ ኣብቲ ዕላል እንታይ ትገብሮን ኢኻ? ኣይትሕዞን ኢኻ ምሽ? ክትሕዞ እንተኾንካ እንታይ ክትገብሮ ኣለካ? ክትደጋግሞ ኣለካ። ኢቭን ንመዓልቲ ሽዱሽተ ምዕራፍ ዘየንበብኩ ይትብልኒ። ኣብታ ሓንቲ ምዕራፍ ሲ ማስተር ጌርካያ ተረዲኣትካ እንተኸይድካ እሱ እዩ እቲ ዕላማ ማለት እዩ። ትርጉሙ ኣብኡ ክትረኽቦ ኢኻ። ምኽንያቱ እቲ ጸሓፊ ጥር ኣቢሉ ኣየምጽኦን። ኢቭን ዋላ ኣነ ብህይወት ዘጋጥመካ ክርስቶስ ከምዚ ጌራትኒ ገለገለ ንብል ኢና ምሽ? ዋ ንኸምዚኣ ክትብለክስ እንታይ ስለ ዝበልክያ እየ ኣነ ዝብል። ምኽንያቱስ ንዑ መበገስስ ገለስ እንታይ ኣለዎ ማለት እዩ? ኣምጺእዎ ኣሎ ናብቲ ዘረባ። ጥር ኢላስ ኣይበሃል እዩ። ሕጂ ኸዓ ዝጸሓፍካ ጥር ኣቢሉ የእትዎን እዩ። ምኽንያቱ እንዳተሓዛዘ፣ እንዳተሓሓዘ እዩ እንታይ ዝገብር ሾ ታኪት ትረኽባ ኣብኣ። እንተዘይተረዳእና ኸዓ ኣይርዳኣናን እዩ። ንብዙሕ እውን ንገድፎ ነገር ኣሎ። ሓደ ሓደ ግዜ ገለ ናይ ኣምላኽ ሰባት እንታይ ይብሉ? መንግስተ ሰማያት ምስ ከድና ንሓቶ ሕቶታት ኣሎ ይብሉ እንድዮም። ዘይተበርሃሎም ምስ ከዱ ሲ ክሓትዎ ዝብሉ ኣለዉ። ንኸምኡ ዝገደፍዎ ሕቶታት ማለት እዩ። ዝግደፍ ሕቶታት ኣሎ ማለት እዩ። እዚስ ንምንታይ ተጠቒሙ? እንታይ ማለት እዩ ኢልካ ትገድፎ ሓደ ሓደ ግዜ ኣሎ። ንገድፎ ኢና። ከምዚ ክስታይ ኣይኾንኩም ማለት እዩ። ኣይኽበደና ማለት እዩ። እታ ሞር ደልያ ዘለኹ ሕጂ፣ እዚ ሕጂ ክዛረቦ ጸናሕኩ ኖርማል መንፈሳዊ ምግላጽ ከይረኸብካ ትኸዱ እዩ። ሕጂ ሜዲቴት ዝበሃል ኣሎ። ሞስት እየ ዝፈትዎ። ምስትንታን ዝበሃል ኣሎ። ንእያሱ ኢልዎ ምሽ እንታይ ግበሮ? ኣስተንትን ኢልዎ ምሽ። እግዚኣብሔር ሓደ መለክዒ ዝጥቀመሉ ኩላ ግዜ ዘስተንትኑ እዮም ዝወርሱ። ዳዊት ብጣዕሚ እዩ ዘስተንትን ነይሩ። መዝሙር 119 እንተሪኢኹሞ ብጣዕሚ እዩ ዘስተንትን ነይሩ። ከተስተንትን ከለኻ ኢኻ ብርሃን ትረክብ። ቃልካ ብርሃን እዩ ንብሎ ንመጽሓፍ ቅዱስ። ከተስተንትኖ ከለኻ ኢኻ ብርሃን ትረክብ። ከተስተንትኖ ከለኻስ እንታይ ይኾን? ፋየር ኮይኑ ውሽጥኻስ ይመልኣካ። መሊኡኻ እንታይ ገብር? ንደገ የውፅእ። ሕጂ እንታይ እዮም ዝብልዎ? ዋላ ብቐዳማይ ኢለ ገለ ሰምዕ ነይረ። ምብላዕ ቃል ኣምላኽ ምብላዕ ኢልዎ። ምስትንታንካ እንታይ ኢልዎ? ዳይጀስት ኢልዎ። በቃ እንታይ ምባል? ምሕቃቕ ኢልዎ ማለት እዩ። ከተሕቅቕ ትኾንካ ሕጂ መግቢ ኣብ ኣፍ ይጅምር ምሽ? ኣብ ኣፍ ክጅምር ከሎ ኖርማል ፊዚካል ጥራሕ እዩ እንታይ ዝኾን? ካትካት ዝኾን። እንዳሓቐ እንዳወረደ ክኸይድ ከሎ ግን እንታይ እንዳኾነ ኸይድ? ኬሚካል ኮምፕሊት ኣይትረኽቦን። ዳሕራይ ሞ መኣዛ ኮይኑ ሲ ፋሕ ኢሉ ትርእዮ ማለት እዩ። ሕጂ ንሕና ኸዓ እንዳንበብናን ጥራሕ እንተኸይድና ኣብ ፍልጠት ዝኾን ኖርማል ጥራሕ ኢና ንሕዝ። ካብኡ ኣብ ኩነታትካስ ክብጀወካ ኣይትርእዮን ኢኻ። ትፈልጦ እኮ ኢኻ እቲ ቃል ኣምላኽ። ትስበክ ከሎ እኮ ትፈልጦ ኢኻ፣ ትሰምዖ እኮ ኢኻ። ግን ኣስተንቲንካ ኣብቲ ዝግብኦ ነገር ስለ ዘየብጻሕካዮ እንታይ ክኾን ኣይክእልን፣ ኣብ ኩነታትካ ደው ክብለካ፣ ደው ከብለካ ኣይትርእዮን ኢኻ። ምኽንያቱ ደቂ እስራኤል ሰሚዖም እኮ እዮም ከነኣን ክኣትዉ ምዃኖም፣ መዓርን ጸባን ከም ብሕልፊ እቲኦም ገሊኦም ሲ በሊዖም እዮም እቶም 10 ምሽ? ግን ኣሕቂቖም ጣዕሚ ኢልዎም። እያሱ ካሌብን ግን እትዮሞ እዮም ኣብኡ። መቐረቱ ዝተረዲኦም እዮም። ካብኡ ክርእይዎም ኣይከኣሉን እቶም ሽግር ናቶም። ኩላ ግዜ ክርስትና ከናግፈካ ቃል ኣምላኽ እንተዘይረኣኻዮ ሜዲቴት ዝበሃል ነገር ጎዲሉና ኣሎ ማለት እዩ። ምስትንታን፣ እታ ተጽንዕዋ ጥቕሲ እንታይ ማለት እያ? ዮሃንስ ከምኡ ኢሉ 1:12 ምሽ፣ ነቶም ዝተቐበሎ ዘበሉስ ብስሙ ንዝኣመኑስ ውሉድ ኢሎም። መን እዮም ተቐቢሎሞ? ናብቶም ናቱ፣ ሽዑ ኣብቲ ላዕሊ ናብቶም ናቱ፣ መን እዮም እቶም ናቱ ኢልካ ከምዚ ከተስተንትን ከለኻ መጽሓፍ ቅዱስ እንታይ እንዳኸደ ይኾን? ብርሃን እንዳረኸብካ ትኸይድ። ኩላ ግዜ እታ ሬማ ቃልካ እንታይ ትገብረካ እያ? ኩላ ግዜ እያ ተናግፈካ። ሬማ ኩላ ግዜ እንታይ ትገብረካ? ኣብ ደስቲኒ ኣብቲ ክትበጽሖ ትኽእል እያ ተብጽሓካ። ንሉተር ሲ እሳ እያ ተረዲኣቶ። ጻድቕ ብእምነት እዩ ዝነብር። እዚኣ ሬማ ምስ ተረዳእቶ፣ ኢቭን ስጋብ ሕጂ ንዓና ብኸማ ተረዲኣትና ኣላ። ቅድሚኡ ዘሎ ክርስትያናት የንብብዎ ነይሮም መጽሓፍ ቅዱስ፣ ግን ጽድቂ ብምእማን ኣይመስሎምን እዩ ነይሩ። ኣብ ህይወትካ ዝተረዳእካ ብርሃን ንበይንኻ እዩ ተረዲኡካ። ኩላህና ከይርድኣና ይኽእል እዩ። ንዓኻ ንበይንኻ ግን እታ ቃል እንታይ ይገብርካ? እግዚኣብሔር ዋላ ከምኡ ብል ነይሩ ሓደ ብዙሕ ዝፈወስ ሰብ ኣዲስ ኣበባ፣ እግዚኣብሔር ኣምላኽ ፈዋሲ እዩ ዝብል እዚኣ በቃ ምስ ተረዳእትኒ ኖርማል እየ ብኢደይ ዘንብር ኢሉ። እግዚኣብሔር ከ እንታይ ይገብር ማለት እዩ? ይፍውስ። ሕጂ እታ ምርዳእቲ እያ ንመን እያ መጺኣቶ መሲልኩም? ንዑ እያ። ኣብ ኩሉ ሰብ ከዓ እንታይ ንገብራን ኢና? ኣይንረኽባን ኢና። ሜዲቴት ዘይትገብር ተኾንካ ኣብ ርእስኻ ኩላ ግዜ ኣብ ርእስኻን ኣብ ከባቢኻን ዘሎ ምንጋፍ ኣይከውንን እዩ። ኩላ ግዜ ነገራት ክኸውን ከሎ ንድሕሪት ኢኻ ትጥምት። ንድሕሪት ዘጠምተና ዘሎ እቲ ቃል ንስእኖ ዘለና እቲ ምስትንታን ዝበሃል ነገር እንታይ ጌርና የለና? ስኢና የለና። ሕጂ እዚአን እንስሳታት እንታይ ገብራ? በዓል ላም ብዕራይ ገለ ማለት እዩ። ሙሉእ መዓልቲ ክበልዓ ይውዕላ ምሽ? መሸሽዑ እንታይ ገብራ? ቀስ ኢለን እንዳውፃ ይሕቆ። እቲ ምስቲ ሳዕሪ ዝኣተወ ፀፀር የውፅኦ ትእማን። እቲ ኸ ሕቂቐን ፅቡቅ ጌረን እንታይ ገብሮ? ናብቲ ዝግባእ የእትዎ። ንሕና ኸ ነእትዎ ነእትዎ ከነሕቆኦ ከለና እቲ ኑትሪየንት ኮይኑ እቲ መኣዛ ኮይኑ ናብቲ ውሽጢ ዝኣቱ መኣዛ ይኾን። እቲ ኸፀሪ ዝኽእል ከ እንታይ ገብር? ነቲ ዛዕግኻ የፅርዮ ኢሉካ። ኣብ ምሳሌ 4 ከምኡ ኢሉ። እቲ ዛዕግኻስ እቲ ረሳሓትካ እንታይ ይኸውን ማለት እዩ? ይፀሪ። ምንጋፍ ይኹን። ኣብ ውሽጡ ኣትዩ ኸ ክፈርድ ከሎ ክትርእይዎ ኢኹም ብዃ። ምሽ ከምኡ ይገብር እዩ ቃል ኣምላኽ? ይፈርድ እዩ ምሽ? ይፈላለይ ምሽ? ካብኡ ከተስተንትኖ ከለኻ ምፍላይ ከይተረዳእካስ በታ ነገር እቲኣ ዝተናጊፍካ ትጸንሕ። ሕጂ ምስትንታን ዝበሃል ኣሎ። ብዙሕ ነገር እዩ ናይ ምስትንታን ክንሪኦ ከለና ምስ ሰብ እንተተጻሊእካ፣ እቲ ሰብ ምስ በደለካ ምሽ መሎ ገዛኻ ምስ ከድካ ሞር ከተስተንትኖ ከለኻ ሽዑ እዩ ዝግንፍለካ፣ ሓድሽ ነገር ይመጸካ ምሽ? ሽዑ ነቲ ሰብ ተረኺብካዮ በቃ እንታይ ከም ትኾን ትፈልጦ ኢኹም ማለት እዩ። ምኽንያቱ እንታይ እዩ ዘምጽኦ? እቲ ሽዑ ዝገበረካ እኮ ይኸብድ። ኣብ ገዛ ምስ ከድካ ግን ከመይ ማለቱ እዩ፣ እንታይ ማለቱ እዩ፣ እንታይ እንዳበልካ ብዙሕ ጨንፈራት ትረኽበሉ ማለት እዩ። ሽዑ እንታይ ክትገብር ትኽእል? ላስት ሽዑ ናብ ሓይሊ ትኣቱ ማለት እዩ፣ ወይ ናብ ስጉምቲ። ሽዑ ትዛረቦ ዘረባ ብጣዕሚ እዩ ዝኸብድ ማለት እዩ። ሕጂ ኣብ ክርስትና ከዓ ሓይሊ ዘይብልና፣ ምንጋፍ ዘይብልና፣ ኣብ ህይወትና ብኮንፊደንስ ክንዛረብ ዘይንኽእል እንተኮይንና ክርስትና እንታይ ኣሎ ማለት ምስትንታን ዝበሃል ነገር ረሲዕና የለን። ናብ ስታይ ክንከይድ ቀዳማይ መዝሙር 1 ትሕት ኢለ እታ ቁፅሪ 2 ብሕጊ እንታይ ኢሉ? ብሕጊ እግዚኣብሔር ደኣ ዝፍሳህ ኢልዎ። ነቲ ሕጊ እውን ለይትን መዓልትን ዝምርምሮ ሰብ ብፁዕ ኢልዎ። ለይትን መዓልትን እኳ ንሱ ከምቲ ፍሬኣ በቢግዜኡ እትህብ ቆጽላ ከዓ ዘይረግፍ ኣብ ወሰን ወሓዚ ማያት እተተኽለት ኦም ይኸውን። ዝገብሮ ኩሉ ይሰልጦ። ሕጂ ዘይሰለጠና እንተሎ እንታይ ገበርና? ለይትን መዓልትን ነዚ ቃል እዚ እንታይ ገበርናን? ኣይተጣበቕናን። ነዚ ቃል እዚ እንዳተጣበቕካ ክትከይድ ከለኻ ኣበይኻ ትዝራእ ዘለኻ መሲልካ? ኣብ ወሰን ወሓይዝ ተሎ ማለት ኩሉ እቲ ማይ እንታይ ትገብሮ ኣለኻ ማለት እዩ? ትረኽቦ ኣለኻ ማለት እዩ። ሕጂ ከተስተንትኖ ከለኻ ለይትን መዓልትን ኣብ ድቃስካ ከለኻ ይመፀካ እዩ መንፈስ ቅዱስ። ሽዑ ላይ ዝህበካ ሽዑ እዩ ብዙሕ ነገር ዝህበካ ማለት እዩ። ናይቲ ነገር እቲ ከማን ጥበብ ሽዑ ኢኻ ትረክብ ከተስተንትን ከለኻ። ዘይተስተንትን እንተኾንካ ኩላ ግዜ እቲ ዘእትኻዮ እንታይ ገበርካዮን ማለት እዩ? ኣብ በቦትኡ እንታይ ገበርካዮን? ኣየብጻሕካዮን። ሓደ እዋን ከምኡ ኢና ንገብር። ኩሉ ነገር ተምፅኦ እሞ ግን ኣብቲ መዓሉ እንተዘይኮነ ጠቓሚ ከሎ ዘይጠቅም ይኸውን ማለት እዩ። ኣብ መዓስ ክስእንዎ ኢኹም መሲልኩም ከም ዘይነስተንትን ትፈልጥዎ? ኩነታት ክመፀካ ከሎ ኣይትምልስን ኢኻ። እቲ ቃል ኣምላኽ እኮ ኣብ ውሽጥኻ እዩ ዘሎ። ንምንታይ ዘይትምልስ? ምኽንያቱ ኣብቲ ትኽክል ቦትኡ ኮይኑ እንታይ ክገብር ኣይትርእዮን ኢኻ፣ ዲፈንድ ክገብር ኣይክእልን እምበር ንሱ ደኣ ሴፍ እኮ እዩ። ንሱ እኮ የናግፍ እዩ እኮ፣ እሱ እኮ የብፅሕ እዩ እኮ። ግን እንታይ ክገብርን እዩ? ኣብ ቦታ ከብፅሕ። ሕጂ ምስትንታን ዘይፈልጥ ክርስትያን ማለት እንታይ ይገብርን እዩ? ኩለ ግዜ እቲ ዘእተዎ ኣይጠቕሞን እዩ። ሕጂ ሓደ ሓደ ግዜ ኣብ ስብከት ጥራሕ ኢና ቃል ኣምላኽ ንፈልጦ ወይ ክንዘራረብ ከለና ነንሕድሕድና ጥራሕ ይመፃልና ምሽ? ኩነታት ካብ ገዛኻ ክዛረበካ ከለኻ ሰብ ዲፈንድ ክገብረካ ከሎ ገለ ባይዞ ዝኸፍአ ከማን ውሽጥኻ ክዛረበካ ከሎ እዩ። ካብ ደገ ካብ ሰብ እኮ ተሃድም ኢኻ ከማን ቴሌፎን ክዓፂኻ ገለ ተሃድም ኢኻ። ውሽጥኻ ክዛረበካ ከሎ ኣይትጠቕምን ኢኻ ክብለካ ከሎ ኣነ ይጠቅም እየ ክትብል ክትኾንካስ እቲ ቃል እቲ ክመፅእ ኣለዎ። ከፍርሶ ፍልጠት ብፍልጠት እዩ ብሩኻ ዝፈርስ። ኩሉ ብሽም የሱስ ጥራሕ ኣይኮነን ዝፈርስ። ፍልጠት ብፍልጠት እንታይ ይገበር ማለት እዩ? ይትካእ። ኣነ እኮ ዋጋ ተኸፊሉ ኣይጠቕምን እየ ክትብል ኣነ እኮ ብዋጋ እየ ተኸፊለ። ብዙሕ እዩ ዝብለካ። ኢንቫይሮንመንትኻ ይዛረበካ፣ ከባቢኻ ዘሎ ኩሉ ነገር ይዛረበካ። ክትመልስ እንተኾንካ ግን እቲ ቃል እቲ ኣብ ቦትኡ ክህልው ኣለዎ። ሕጂ ኩሉ ግዜ እያሱ እውን ኢልዎ ነዚ ቃል እዚ ተጠንቂቕካ ግበሮ ኢልዎ፣ ለይቲ መዓልትን ኢልዎ ምሽ? ንእያሱ ከዓ ከምኡ ኢሉ። እያሱ ናይ ምስጢር ዓወትካ እንታይ እያ ትብልዎ? ቀዳማይ እያሱ 1:8 እያ። ነዚ ቃል እዚስ እንታይ ገይረ እየ? ኣስተንቲነ እየ። ምኽንያቱ ንሙሴ ከም ሙሴ ከእትዎም ኣይከኣለን፣ ምሽ ንደቂ እስራኤል እንታይ ኢሉ? እሱ ኸዓ እቲ ናይ ሙሴ መገዲ ክጥቀም ኣይደለየን እግዚኣብሔር። እንታይ ኢሉ? ናይ ሙሴ በትሪ ተማላእ እያ፣ እታ ናይ ያዕቆብ ገለ መለ ገለ ኣይበሎን። ንስኻ ግን እንታይ ግበር ኢሎ? ነዚ ቃል እዚ ለይቲ መዓልትን ኣስተንትኖ። ዘስተንተነ እዩ ዝወርስ። ኣለኒ፣ ተዋሂብና ኢና፣ ኣብዚ ሕቶ የለን። እቲ ብክርስቶስ ዝረኸብናዮ ጉዳይ። ኣሜን። ብክርስቶስ ዝረኸብናዮ ረኺብና ኢና። ምኽንያቱ ብውልድነት ዝረኸብካዮ ብውልድነት እዩ። ሓደ ሓደ ግዜ ግን ናይ ውልድነት ይጠፍኣካ እዩ። ላስት እዚኣ ክስታይ ክንሪኦ። ሉቃስ 15 ዘሎ እቲ ጥፉእ ኣሎ ምሽ? እቲ ሓዉ ኣሎ። እቲ ሓዉስ ኣብ ቤት ኣቦኡ ከሎስ እቲ ናይ ኣቦኡስ ናቱ ምዃኑ ይፈልጦ እዩ። ሓዉ ሃበኒ ክብሎ ከሎ ነቦኡሲ ከም ዝወሃብ ምፈለጠ ዶ ነይሩ? ኣይፈልጥን እዩ። ሓዉ ኣጥፊእዎ መጺኡ፣ ናይ ኣቦኡ ባህሪ ኸኣ ስለ ዝፈልጥ ምስ መጸ፣ እስኻ ግን ኢልዎ፣ ሓንቲ መዓልቲ ንዓይሲ ኢልዎ። ምኽንያቱ እቲ ናይ ኣቦኡስ ናቱ ምዃኑ ይፈልጦን። ንሕና ኸኣ እቲ ናይ ኣቦና ናህና ምዃኑ ክንፈልጦ ተኾይና እንዳስተንተና ዋንነቱ ክንርድኣና ኣለዎ። እንታይ ኢና ነስተንትን ዘለና? ምስትንታን እኮ እዩ በቃ። ምስትንታን ማለት ምሕቃቕ ማለት እዩ። ነቲ ትድለይ፣ ኣብቲ ዝድለይ ነገር ኢኻ ዝበጽሕ። ሓደ ዓይነት መግቢ ትበልዕ እንተኾንካ፣ ሓደ ዓይነት ነገር እዩ ዝህልወካ ብሩኻት። ዝተፈላለየ እንተበሊዕኻ ኸዓ፣ ዝተፈላለየ ነገር ካብ ኩሉ ትረኽቦ ነገር ከዓ ትረክብ ማለት እዩ። ሕጂ መጽሓፍ ቅዱስ ከዓ ናይ ኩሉ ፈውሲ እዩ፣ ናይ ኩሉ ሓይሊ እዩ። ኣብ ልዕሊ ኩሉ ዝገዝእ ከዓ ቃል ኣምላኽ ጥራሕ እዩ ዝገዝእ። ቃል ኣምላኽ ከዓ ኣምላኽ እዩ። ሕጂ ኩላ ግዜ ተደጋጋሚ እንታይ ኢና ክንገብር ዘለና? ሜዲቴት። ሎሚስ እንታይ ሒዘ እየ ዘለኹ? ርእስኻ ወፊ እንተኾይና እዚኣ ሒዝኩማ ክትከዱ ኣለኩም። ኩላ ግዜ ንመሃሮ ቃል ኣምላኽ ኣሎ፣ ካብዚ እዩ ዝጅምር ማለት እዩ። ትመሃሮ ምሽ? እንታይ ተማሂረ? ኣብዚ ቸርች መጺኤስ እንታይ ተማሂረ? ክጽብቕ ነይሩ እስቲ ትምህርቲ ምሽ? ባሪኾና ምሽ? እንታይ ኢኻ ተባሪኽካ? እቲ ሰባኸስ እንታይ እዩ? ናይቲ ሰባኸስ እንታይ እያ ነይራ? እታ ኪ ኢና ክንብላ። ሽዑ እታ ሰሙን እቲኣ እንታይ እንዳገበርና ንኸይድ ማለት እዩ? እንዳስተንተንና ኢና ንኸይድ። ኩላ ግዜ ዘስተንትን ከኣ እንታይ ይገብር እዩ ማለት እዩ? ይወርስ እዩ። ሕጂ ዝሓለፈ ምሽ ህደሙ ንምሃር ነርና። ኣነ ቀንያ ምሳይ ህደሙ ማለት እያ። ህደሙ ምሽ እንዳበለ ፓስተር በረኸት ይምህረና ነይሩ። ዳሃደምካ ምህዳም። ሽዑ ነገራት ኮን ከሎ፣ ኦኬ፣ ካብዚ ኸኣ ምህዳም ኣሎ። ግን እንታይ ሒዝከ ከይደ ኢኻ ትብል? ሕጂ ካብዚ ኣነ ዝምህሮ ዘሎ ኸኣ እንታይ ኢና ሒዝና ከይደ? ነታ ዝሓዝካያ እንታይ ትገብራ? ተስተንትና። ከተስተንትና ከለኻ ብዙሕ ሓሳባት ክመጽእ እዩ ናብ ርእስኻ። መንፈስ ቅዱስ ጽቡቅ ገይሩ ክምህረካ። መንፈስ ቅዱስ ከም ዝምህርካ ሽዑ እንታይ ክንገብሮ ኢና? ፕራክቲካል ኣብ ህይወትና ክንርኢ ኢና። ብሓቂ መንፈስ ቅዱስ ኣባይስ እንታይ ይገብር እዩ ማለት እዩ? ይሰርሕ እዩ። ከም ዘሎ ገለ ኣይጥርጥር የብለይን እንዲ ኣለና ከም ንብል፣ ግን ከም ዝዛረበና፣ ከም ዝምህረና ክንርኢ ኢና። ፍሉጣት ናይ ኣምላኽ ሰባት፣ እዚ ኣስተንተንቲ ዝነበሩ ኢያሱ ኣሎ፣ ዳዊት ኣለዉ፣ ብዓቢኡ ኸዓ የሱስ ኣለና። እዚኣ ከንብባ እሞ ክውድእ። ሉቃስ 2:46። ሕጂ ኣብዚኣ እንታይ ኢሉ? ንሱ ወለዱ ከይዱ ከሎስ ካብ ወለዱ ተሪፉ። ሕጂ እንዳኸደ ከሎ ምስኦምሲ ካብ ወለዱ ተሪፉ ኣብ መንጎ መምሃራን ኮፍ ኢሉ እዩ ዝሓትት ነይሩ። ሽዑ እሶም ከኣ ይመጽእ ኣሎ ገለ ኢሎሞ። ንሱ ግን እንታይ ዝገብር ነይሩ ኢሎሞ? ኣብ 46 ኮነ ድማ ድሕሪ ሰለስተ መዓልቲ፣ ናይ ሰለስተ መዓልቲ እዮም ከይዶም። ከመይ ዓይነት እዩ ናይ ኮፍ ምባል ተባሪኹ ነይሩ። ኣነ እዩ ተደኒቐ። በቃ ኮፍ ኢሉ ሲ ምሽ ናብ ስድሮ መኸደ። ወዲ 12 ዓመት እዩ ዘሎ ኣብዚ። ኮነ ድማ ድሕሪ ሰለስተ መዓልቲ ኣብ ቤት መቕደስ ኣብ ማእኸል መምሃራን ተቐሚጡ እናሰምዐን እናሓተቶምን ረኸብዎ ኢሉካ። ናይ ሰለስተ መዓልቲ ተመፁስ ኣበይ ጸኒሕዎምስ ኣብ ቤት መቕደስ ኣምላኽስ ኮፍ ኢሉስ እንታይ ይገብር ነይሩ? ይሓትት፣ ይሰምዕ ነይሩ። ካብኡ ኸ ነቲ ዘይፈልጦ ኸ እንታይ ይገብር ነይሩ ማለት እዩ? ይሓትት ነይሩ። ኩላ ግዜ ሕጂ ካብ ምፍላጥ ኣይትጅምርን ኢኻ። እሱ እንታይ ይገብር ነይሩ ማለት ገለ ነገር ዝኾኖ ሲ እንታይ ይገብር ነይሩ ማለት እዩ? ይሓትት ነይሩ። ኣብ 4 እታ ምዕራፍ ከለና ኸዓ 17 ክንጅምር። ኣብ 16 ክጅምር እየ። ካብ 16፣ 4:16። ናብታ ዝዓበየላ ናብ ናዝሬት ድማ መጸ። ብመዓልቲ ሰንበት ከኣ ከም ልማዱ ናብ ቤት ጸሎት ኣተወ፣ ከንብብ እውን ተንስአ ኢሉካ። እንታይ ኢልዎ? ከም ልማዱ እየ ዝብል። ሕጂ ኣነ ክርዳእኒ ከሎስ ኣብቲ ብንእሽትኡ ከሎ ይሓትት ምሽ ነይሩ? ዳሕራይ ክንረኽቦ ከለና ኣብዚ ኸ እንታይ እዩ ዝብለና ዘሎ? ኣብዚ ኢና ካልኣይ ግዜ ንረኽቦ ዘለና ንየሱስ ማለት እዩ። እንታይ ይገብር ነይሩ? ከም ልማዱ ማለት ናብቲ ቤት መቕደስ ኣምጺኻስ ምንባብስ እንታይ ነይርዎ ማለት እዩ? ልማድ ነይርዎ። ኩላ ግዜ ሕጂ ልማድ ዝበሃል ከዓ ከነተኣታተው እዩ ዘለና። ሕጂ ኣብነተኛታት እዚኦም እንተኾይኖም ናትና፣ እዚኦም ከዓ ነቲ ተጸውዕሉ ወይ ነቲ ዘምጽዎ ዕላማ በጺሖሞ እንተኾይኖም በዚ ናቶም መገዲ ተኸይድና ጥራሕ ኢና እንታይ ክንከውን ንኽእል? ሳክሰስ ክንገብር ንኽእል። ሕጂ ኣብ ክርስትና በቃ እዚ ክንርድኦ ኣለና። ኣነ what is my routine ኢልና ክንሓቶ ኣለና። ሩቲነይስ እንታይ እዩ ንዓይ? ኣበይ ክበጽሕ እየ እዚ ሩቲን ሒዘዮ ዘለኹ? እዚ ላይፍ ስታይለይሲ ናብቲ ደስቲኒ ናተይስ ከብጽሓኒ ድዩ ይኽእል ኢልና ክንሓትት ኣለና። የሱስ እንተበጺሑ በዚ መገዲ ኮፍ ብኮፍ ኢኻ ትጅመር ክርስትና። ደው ኢልካ ከተገልግል እንታይ ክትገብር ኣለካ? መጀመርያ ኮፍ ኢልካ ክትመሃር ኣለካ። የሱስ ጎይታ እዩ። ብሓደ ኮይንና ክንጽሊ ኢና። እስኪ ንብል። እስኪ ሓድሽ ነገር ከለማምደና ክንጽሊ ኢና። ኮፍ ምባል ክምህረና ክንጽሊ ኢና። ቃልካስ ረኸብክዎ ኢልዎ ኤርምያስ፣ በላዕክዎ ኢልና። ዝበልዕ ቃል፣ በቃ ንቃልሲ ክንረኽቦ እግዚኣብሔር ክንከፍቶ ክረድኣና ክንጽሊ ኢና። እስከ በቃ ክኸፍቶ ክግንጽሎ በልዎ። በቃ ንቃል ኣምላኽ በቃ ከም ዘለዎስ ክበልዕዎ። ነቲ ንሓግና ጥዑም ክኸውን እዩ ሽዑ ምብላዕ ምጀመርና። ሓድሽ ነገር ክኸውን እዩ ሽዑ ኣብ ህይወትና። ምውሳኽ ምዕባይ ክኸውን እዩ። ንቃልካስ ረኸብክዎ ኢልዎ በቃ። ክንበልዖ ንቃል ኣምላኽ። ኣነስ በቃ ይኣኽለኒ ክንብሎ ኢና በቃ። ሎሚ ንቃል ኣምላኽ ክጸምኦ በልዎ። ንቃል ኣምላኽ በቃ ክጸምኦ እየ በቃ። ክጸምኦ ንቃልካ በቃ ጽምኣተይ ክኸውን፣ ጥሜተይ ክኸውን ክንብሎ ኢና። እግዚኣብሔር በዚ ጸጋ እዚ በቃ ደግፈና ንበሎ። ኣብ ዘበነይሲ በቃ ምንጋፍ ዘለኒ ክኸውን ክንብሎ ኢና። ኩሉ እቲ ብመጽሓፍ ቅዱስ ዝርከብ፣ ብቃል ኣምላኽ ዝርከብ ሲ በቃ ናቱ ተማቓሊት ክኸውን ክንብሎ ኢና። በቃ ናተይ ክኸውን ክበልዖ ክንብሎ፣ ከም ዘለዎ ክበልዖ ክንብሎ ኢና። ጊደይ ክንብሎ ኢና። እስከ ጊደይ ክንብሎ ኢና። ቃልካ ጊደይ እዩ። ኦ ሎርድ ኣምላኸይ ደግፈና። ኣብ ዘበንና በቃ ብጥበብ ክንመላለስ። ነቲ ዛዕጊ ካብቲ ብሩር ኣጽርይዎ ኢልካ፣ ነቲ ንጠረኛ ኢልካ ከነጽርዮ ረሳሓትና እግዚኣብሔር። ቃል ኣምላኽ ባዕሉ ክግስጸና በቃ ክንበልዖ፣ ክበልዖ ንበሎ፣ በቃ ክበልዖ፣ ክረኽቦ ክበልዖ፣ ኮፍ ኢለ ክግንጽሎ ጸጋ ሃበኒ ንበሎ። ኣብዚ ዘመነይስ ኣነ ጥበበኛ ክኾን፣ ዋይዝ ክኸውን ክንብሎ ኢና። ክጸሪ ዘለዎ ከጽርዮ እግዚኣብሔር። ክመሃር እግዚኣብሔር። ሎም ኮፍ ኢለ ክመሃር ክትረዳኒ። ኣእምሮይ ምስትንታን በቃ ኣግፍሓዮ፣ በቃ ርድኣና ክንብሎ ኢና። በቃ ዝረድእ ኣምላኽ እዩ። ርድኣና በቃ። ምዕማቑ ምስፋሑ እንታይ ምዃኑ ክትፈልጡ ኢልዎ፣ ምሽ? እጽልየልኩም ኣለኹ ኢልዎ። እስኪ ከምኡ ንሕና ኸዓ ንነብስና ንጽልይ። ቃል ኣምላኽስ በቃ ምግላጹ ክርድኣና፣ ምስፋሑ ክርድኣና፣ ክኽፈተልና እግዚኣብሔር፣ ክትረድኣና እግዚኣብሔር። ኣዒንትና ክፈቱ። ኣብ ዘበነይ ኣነ ጥበበኛ ክኸውን ደሊ ኣለኹ። ኦ መንፈስ ቅዱስ፣ ኣብ ከተማይ ብጥበብ ክመላለስ ደልየ ኣለኹ። ኣብ ዘለኹዎ ዘበለ እግዚኣብሔር ቃል ኣምላኽ ክመርሓኒ ደሊ ኣለኹ። ናተይ ናይ ግለይ ክገብሮ ደልየ ኣለኹ። በቃ ክውንኖ ደልየ ኣለኹ። ዋንነቱ ክርድኣኒ እግዚኣብሔር። ነቦታተይ ክመስል ርድኣኒ። ንመምሃራነይ ክመስል ርድኣኒ መንፈስ ቅዱስ። ዕሽነት ዘበለ ካባይ ኣርሕቆ። ኦ እግዚኣብሔር፣ ነቶም ክስዕቦም ዝደሊ ክስዕብ በቃ ክረድኣኒ፣ ናይ ምርጫ ህይወት ክመርጽ ርድኣኒ። ምርዳእ ክኾነና። እንታይ ሒዘ፣ እንታይ ተማሂረ፣ እንታይ ሎሚ ንጽባሕ ኣስጊረላ ኢለ ክሓስብ እግዚኣብሔር ርድኣኒ በዚ ጥበብ እዚ። ንመዓልትስ ንእሽተይ ነገር ዝንዕቕ መን እዩ ኢልካ ኢኻ እግዚኣብሔር። እስከ ንመዓልቲ ንእሽተይ ነገር ከይንዕቕ፣ ንመዓልትስ ሓንቲ ጥቕሲ ከይንዕቕ እግዚኣብሔር፣ ሓንቲ ንጣብ ከይንዕቕ ርድኣኒ ይብል ኣለኹ። ንጽባሕ ከሳግረላ። ኦ ሎርድ ኣምላኸይ፣ ርድኣና፣ ርድኣና። ቃልካ ብኸንቱ ናባና ኣይሰደድካዮ። ከምቲ ክኾኖ ዘለዎ ክኸውን። የሱስ ጎይታ እዩ። ብሓባር ኮይና ንእግዚኣብሔር ክንባርኾ ኢና። ብሩኽ ዝኾንካ ኣምላኽ ዘለኣለም ንባርኸካ ኣለና። እግዚኣብሔር ጎይታ ሰራዊት፣ ፈቲኻ ቃልካ ክትቀልዓልና፣ ክትከፍተልና ስለ ዝጸናሕካ ነመስግነካ ኣለና። ኣብ ዘመንና ብጥበብ ክንመላለስ ስለ ዝፈተኻ በዛ መዓልቲ እዚኣ ንባርኸካ ኣለና። እዛ ሎሚ ንጽባሕ ፍልጠት ስለ ተሳግረላ ንባርኸካ ኣለና። እግዚኣብሔር ጎይታ ሰራዊት፣ እቲ ብዘበንና ክኸውን ዘለዎ ቃል ኣምላኽና ክብጀወልና ንጽሊ ኣለና። ምስ ቃል ኣምላኽ ምሕዝነት ከተተኣታትወልና ብሽም የሱስ ንጽሊ ኣለና። እግዚኣብሔር ፍቕሪ ተኾይኑስ ምስ ቃል ኣምላኽ ኣእትወልና ንብል ኣለና። ንቓልካ ረኺብና ክንበልዖ ርድኣና ንብል ኣለና። ነዚ ቃል እዚ ዝጻረር ኩሉ ልዕል ዝበለ ሓሳብ፣ ምስ ፍልጠት ኣምላኽ ዝጻረር ዘበለ ኩሉ ብሽም የሱስ ክቕጻዕ ንጽሊ ኣለና። እግዚኣብሔር ቃልካ ግን በይኑ ክገዝኣና ብሳዕ እዚ ንጽሊ ኣለና። እግዚኣብሔር ከምኡ ስለ ትገብሮ ነመስግነካ ኣለና። ካብቲ ንልምኖ ንሓስቦን ኣጸቢቕካ ስለ ትገብረልና ንባርኸካ ኣለና። ብሽም የሱስ ኣሜን።